ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8:30 ቅድሚ ቀትሪ ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ከምቲ ተመልኪቱ ዘሎ ናይ ሎሚ ዛዕባና፣ እንታይ እዩ ኤርትራዊ ሃገርነት? እንታይ ከ እዩ ኤርትራዊ መንነት? ኣብ ትሕቲ ዝብሉ፣ ክልተ ኣርእስትታት፣ ክንዘራረብ ኢና። ነዚ ንምእንጋዱ ቀሪቦም ዘለዉ ኣሕዋት፣ ኣቶ ክብረ ኣብ ተስፉን ኣቶ ኪዳኑ ሓጎስን እዮም። ክቡራት ተኸታተልቲ፣ ኣብዚ ከተሓሳስቦ ዝደሊ ኣብ ነፍሲ ወከፍ፣ 25 ክሳብ 30 ደቂቕ ንሕቶ ንርእይቶ ተሳታፍነት ግዜ፣ ክንህብ ኢና። ብዓንዳ ርእሱ ንኹሉ ተኸታታሊና ድማ፣ ብዝከኣል፣ ኣብዚ ናይ ህዝቢ ሬድዮ እዚ ክሳተፍ ዝደሊ ምስ ዝህሉ፣ ከተፍልጡና ንሓትት። የቐኒየለይ። ናብቲ ጉዳይ ክንምለስ፣ ኣሕዋት፣ እቲ ክንከታዓሉ ዝግባአና ወይ ከዓ ክንህቦ ዘለና ኣስተምህሮ ኣርእስቱ፣ ኣቕሪበ ኣለኹ። ስለ ዝኾነ፣ ብዛዕባ እዚ፣ ክንጅምር፣ ጀምሩልና። ብኪዳነ ጀምር እስኪ። ኦኬ፣ መምህር ዘሩ፣ እቲ ርእስቲ ከቢድ ኣርእስቲ እንድዩ። እሞ እዚ ብትብዓት ከነልዕሎ፣ ብደረጃ ሃገር ክንዛረበሉ ኢና ተበግሶ ንወስድ ዘለና እምበር፣ ንሕና ውዱእ ዝተጸንዐ ንኹላህና ዘሰማምዕ ንህብ ኣለና ማለት ኣይኮነን። ግን ከም ንጋባእ፣ ከም ምንቅስቓስ መጠን ኩሉ ግዜ ንኤርትራን ህዝባን ዘሸግርዋ ሕቶታት እንዳልዓልና፣ ህዝቢ ክካታዓሉ፣ ንዕድም ማለት እዩ። እሞ እዚኣ ሕቶ እዚኣ ሕጂ ኤርትራዊ መንነት ተነካእን ዓብን ኣርእስትን እዩ። ኤርትራዊ ሃገርነት። እሞ ሕጂ ንሕና ኣብ ምንቅስቓስና ነዚ ርእስቲ እዚ ኣልዒልና ብዙሕ ግዜ ዘቲናሉ። ምስ ዘተናሉ ዝሃብናዮ ደምዳም እንታይ እዩ? ኤርትራዊ መንነት ኣይ ሃይማኖታዊ፣ ኣይ ቀቢላዊ፣ ኣይ ዞባዊ። እንታይ ደኣ ሃገራዊ ፖለቲካዊ ዕዘት እዩ ኢልና። ዕዘት ማለት እቲ፣ ቫልዩ ንዝብል ናይ እንግሊዝኛ ቃል ዝትኪ እዩ። ሕጂ እታ ዕዘት ከም ክብሪ ትብል ቃል ኣላ ኣብ ዕዳጋ እሞ ሕጂ ንሕና ፖለቲካዊ ዕዘት እዩ ንብል። እሞ እዚ እንታይ ማለት እዩ? እዋ፣ ሃገረ ኤርትራ ሲ፣ ኤርትራ ከም ሃገር ሲ ኣብቲ ፖለቲካ እንድሕር ሃሰስ ኢልና ብዓይኒ ተመክሮ፣ ብዙሕ ሽግራት ኣጓኒፍናን የጓንፈና ኣሎን ባህልቲ ኢና። ብዓይኒ ተመክሮ እዚ ክመዝኖ ከለኹ እንታይ ማለት እዩ? ኣነ ከም ሰብ ማለት እዩ፣ ከም ሓደ ኤርትራዊ፣ ቀጥታዊ ትዕዝብቶታትን ብእዝነይ ዝሰማዕክዎ፣ ብዓይነይ ዝረኣኽዎ እንዳወሰኽኩ፣ ክዛረብ እየ። ነፍሲ ወከፍና ከዓ ተመሳሳሊ ተመክሮ እዩ ዘለና። እሞ እንታይ ባህላ እየ ኣነ? ሓደ ካብቲ ቀንዲ ሽግር ናይ ኤርትራ ፖለቲካ፣ ናይ ኤርትራ ሃገርነት፣ ናይ ኤርትራ መንነት ኣብቲ ኣቃውምኡ፣ ኣደኻኽንኡ፣ ኣእምራውን፣ ፖለቲካውን ሽግራት ነይርዎን ኣሎን። ኮንፊገሬሽን፣ ኣብቲ ኮንፊገሬሽን ንብል ኩሉ ግዜ ንሕና። እሞ ኣብቲ ስነ ጽሑፋት፣ ተመክሮታት ሃሰስ ምስ እንብል ቁሩብ ነዚኣ ከምቲ ሕጂ ክንብሎ ዝፈተና ገይሩ ዝምልሳ ኪዳነ ክፍሉ ጥራሕ እዩ። ሶፋር እንታይ ይብል ኣብኡ ንሱ? ኣብ ስሳታት ማለት እዩ። ናይ ዓረብ፣ ናይ እስልምና፣ ናይ ገለ ሕቶ ክለዓል ከሎ ኖ፣ ኖ፣ ኤርትራዊ ሃገርነት እኮ ናይ ቫልዩ ሕቶ እዩ፣ ናይ ዕዘት እዩ እምበሪ ናይ ታሽሙ ኣይኮነን ይብል። ብኣንጻሩ መሰረት ተመክሮና ንሕናን ዕላማናን ጽሕፍቲ እንድያ ኣላ እንዶ ክንሪኦ ከለና ሕጂ ናይ ብሓቂ እታ ንህዝባዊ ግንባር፣ ንህዝባዊ ሓይልታት፣ ኣክቹዋሊ ንሰልፊ ናጽነት ዝፈጠረት ማኒፌስቶ እንድያ። ኣብኡ ሕጂ ህልም ዝበለ ዘንባዕነት ንርኢ። ብጉዳይ ዓረብ ይዛረብ፣ ብጉዳይ እስልምና ይዛረብ፣ ብጉዳይ ንሕናን ንሶምን ዝዓይነቱ። ሕጂ እቲ ተራጉማ ናይ ኤርትራውነት ንሕናን ንሶምን ዝዓይነቱ የምጽእ። እዚ ንባዕሉ ከቢድ ተኣሽሙ ፈጢሩ ኣብ ሙሉእ ሰውራ ኤርትራ ማለት እዩ። ካልእ ካብኡ ቅጽል ኢለ ዋላ ዳሕራይ ቁሩብ እቲ ፖለቲካዊ ውድባት መልክዕ ህዝባዊ ግንባርን ተጋድሎ ሓርነት ኤርትራ ምስ ተወደበ፣ ብዓበይቲ ናይ ናጽነት ውድባት ምስ ተወደበ፣ ስቲል ዘንባዕ ምንባሩ፣ ብዘንባዕነት ይሳቐ ምንባሩ ከኣ እንታይ የርኢ? ኣብ ሓራ መንደፈራ፣ መንደፈራ ሓራ ምስ ወጸት፣ ወልደ ዳዊት ተመስገን፣ ኣመሓዳሪ ናይቲ ከባቢ ዝነበረ፣ ህዝቢ ኣኪቡ፣ ህዝቢ መንደፈራ፣ ህዝቢ መንደፈራ ኣኪቡ ብሎም ኣሎ። እሞ እቶም ኣስላም ናብ እንዳ ሳበ ኪዱ፣ እቶም ክርስትያን ናብ ህዝባዊ ግንባር ኪዱ፣ እቶም ሃገራውያን ናባና ናብ ተጋድሎ ሓርነት ኤርትራ ምጹ ይብሎም። እዚ ንባዕሉ ገለ ሾክስ፣ ገለ ነውጽታት ይፈጥር ኣብቲ ከባቢ ማለት እዩ። ካልእ ብ1942 ኣኼባ ከረን ንራቢጣ ኣልእስላምያ ዝፈጠረ ዓንቀጽ 32 እዩ። በቲ ዓንቀጽ ኣይትጥቆስኒ፣ ክጋገ ክእል እየ። ዓንቀጽ 32 ይመስለኒ። እንታይ ይብል? ኤርትራ ኣስላመይቲ እያ ይብል። ሕጂ እዚ ንባዕሉ ሓደ ካብቲ ሽግራት ማለት እዩ። ተራጉማ ኣብቲ ኤርትራዊ መንነት፣ ኤርትራዊ ሃገርነት እየ ደምጾ ዘለኹ ከም ተመክሮ። ካልእ ብኣካል ዝተሳተፍክዎ ጉባኤ ተጋድሎ ሓርነት ኤርትራ፣ ጉንበት 1975፣ ኣብቲ ጉባኤ ንሕና መን ኢና፣ ኤርትራ መን እያ ዝብል ሕቶ ይለዓል። 1978 ኣብ ኣር ዝተባህለ ቦታ ጉባኤ ናይ ተጋድሎ ሓርነት ኤርትራ። እሞ ንሕና መን ኢና? ገለገለ ፈሊጣውያን ንሕና ዓረብ ኢና ይብሉ። ንሕና ብፍላይ ኣነ ካብቶም ሓደሽቲ ዝመጹ ቆልዑ እየ፣ ቆልዑ ኢና፣ ኣነ በቃ 18፣ 20 ገለን ቆልዑ ኢና። መዓት ስምዒት እዩ በልበል ዝብል ኣብ ታሽምና። ሕጂ ንሕና በስ እቲ ጉባኤ ኣብ ነውጺ ኣትዩ። ንሕና መን ኢና? ዝከረኒ ኣብ ጥቓይ ነይሮም ሓደ ኣቦይ ገረዝግሄር ዝበሃሉ ነብሶም ይምሓር። ግደፍና ያኸ ክቕበልዎ ደልዮም እቲ ንሕና ዓረብ ኢና። ግደፍና ያኸ ንሕና ኩላህና ደቂ ሓሊማ ኢና ኢሎም። ኖ፣ ደቂ ሓሊማ ኣይኮናን። ሕጂ ካብ ቁጽጽር ወጻኢ ከይዱ እቲ ምውጣጥ። ዓብደላ ኢድሪስ for his credit፣ እዚ ዘረባ እዚ ንምሁራት ንገለ ደይ ንገድፈሉ፣ ንሕና ስቕ ኢልና ደይ ንጋደል ናጽነት ኢሉ ቁሩብ ዕርፍ ኣቢሉ እቲ ኣኼባ ናብ ርግኣት። ደሓር ኣዜን ያሲን እንታይ ኢሉ ነዚ ዕግርግር እዚ፣ እንታይ ዝብል ሓሳብ ኣቕሪቡ? ኤርትራ ኣብ ኣፍ ደገ ዓረብ እትርከብ ኣፍሪቃዊት ሃገር እያ ምስ በለ፣ ኦ ኢልና ኣተንፊስና። ሩፍታ ብወገነይ፣ ኤኒወይ፣ እንታይ ድብሎ ዘለኹ ብወገን እቶም ንኣሽቱ፣ እቶም ንሕና ዓረብ ኣይኮናን፣ ንሕና ሓበሻ ኢና፣ ንሕና ገለ መለ ንብል፣ ብስለት የብልና፣ ገለ የብልና፣ ኣብኡ ከለና እንታይ ሽሙ ንገብር ማለት። ሕጂ ኤርትራ ኣብ ኣፍ ደገ ዓረብ እትርከብ ኣፍሪቃዊት ሃገር እያ። ሕጂ ንሕና እቲ መን ኢና ፖለቲካዊ ሕቶ እዩ ነይሩ። ኣዜን ያሲን ግን ጂኦግራፊያዊ ሕቶ፣ ከም ጂኦግራፊያዊ ሕቶ ኣምሲሉ ወይ ከዓ ጂኦግራፊያዊ መልሲ ሂብዎ። ግን ንሕና እዚ ዲስቲንክሽን፣ እዚ ፍልልይ እዚ ክንሪኦ ኣይከኣልናን። ንግዜኡ ጉባኤ ዓሪፉ፣ ዋላ እቲ ናይ ተጋድሎ ሓርነት ኤርትራ፣ ስነ ጽሑፋት፣ ናይ ጉባኤ ስነ ጽሑፋት ከም ኣይላ ቀሪባ። ኤርትራ ኣብ ኣፍ ደገ ዓረብ እትርከብ ኣፍሪቃዊት ሃገር እያ ኢላ ቀሪባ። እሞ እዚ፣ እንታይ ጌርና? ኣነ ሕጂ ካብቶም ካብ ኣዲስ ኣበባ ዝተሰለፉ ቆልዑ እየ። እቲ ኣብ ባርካ፣ ወቲ ኮል ኣብ ኣዲስ ኣበባ፣ ክልተ ግዜ እንዲ ህዝብና ብብዝሒ ካብ ኣዲስ ኣበባ፣ ሓደ ብግዜ መለስ፣ ሓደ ብግዜ ሃይለ ስላሴ እዩ። ብብዝሒ ካብ ኢትዮጵያ ንዓዱ ዝተመልሰ እሞ እዚ ታሪኻዊ እዩ። ታክሲ ድራይቨር ታክሲ ሸይጡ ክመጽእ ከሎ፣ "ሃበኒ ሳንጃይ ክኸይድ ባርካ" እዩ። ከምዚ ዓይነት ደርፍታት ኣብ ሙሉእ ኣዲስ ኣበባ ይድረፍ ነይሩ። ንሜዳ መጺና ብናፍቖት ብትብዓት ኤርትራውያን ክንከውን ክንስዋዕ። ሕጂ ምጽእ ምስ በልና ኣብ ሩንታ ኣነ ዝከረኒ እብራሂም ዓብደላ ዝበሃል እየ ተዓሊመ። ኣብ ኣዲስ ኣበባ ክንመጽእ ከለና ኣንታ ዓረብ እንዳበሉ እቶም ኢትዮጵያውያን ኣዲስ ኣበባ በስ ተኣሽሙ ገብሩና ነይሮም። ኣንታ ዓረብ ኣብ ሜዳ ምጽእ ምስ በልና ሽዑ ብዓረብኛ ክዕልሙና ምስ ጀመሩ we felt ዓብዪ ዲስኮምፈርት፣ ደስ ዘይምባል ስምዒታት፣ ማለት ኣነ ናይ በይነይ ኣይመስለንን፣ ኣብ ብዙሓት ዘሎ እዩ። ምክንያቱ ኣነ ኣብነት ናይ ወለዶ እየ እምበር ኣነ ንበይነይ ፖለቲካዊ ተኣሽሙ ኣይኮንኩን። እሞ እዚታት ከነስተባህል፣ ድሓር ንጸናናዕ፣ ማዕለሽ ድሓን እዚ ከምዚ እንዲ ከምዚ ንብል። ሕጂ ህዝባዊ ግንባር ብትግርኛ ትዕልም ምንባራ ንዓና it was kind of ኩርዓት። ሕጂ እተን ውድባት፣ እተን ክልቲአን ውድባት ማለት እየ፣ ዘንበዓት እየን ነይረን እቲ ኣቃውመን። ዘንበዓት እንታይ ማለት እዩ? ክሳብ ሕጂ ህዝባዊ ግንባር ነጻ ተምጽእ ኣይተምጽእ፣ ኣብ ቅርደት ከድካ ወይ ኣብ ገለ ክፍልታት ናይ ኤርትራ መይ ናይ ህዝባዊ ግንባር ናይ ኢሳያስ እዮም ኣብኡ ከለዉ። ተጋድሎ ሓርነት ኤርትራ ናይ ኩሉ ሃገር ውድብ ክትከውን ፈቲና። ብዙሕ ነዚ ዘመልክት ኣብነታት፣ እቲ ማሕበራዊ ኣባልነት ናታ፣ እቲ መትከላት ገለ ነይሩ። ግን ጌና ብገለ ክፍልታት ከኣ ናይ እስላም ናይ ገለ ኢሉ እዩ ዝሪኣ። ሕጂ እቲ መን እያ ኤርትራ ብትብዓት ክንምልሶ፣ እዚ ብጥበብ ብገለ ክንሓልፎ ኣይንኽእልን ኢና። ክንምልሶ ኣለና፣ ክንሰማማዓሉ ኣለና። እዚ ሕማም እዚ ከኣ ኣብ ኩሉ ሃገራት እዩ፣ ኣባና ጥራሕ ኣይኮነን። እንታይ ማለት እየ? ሕጂ ሱዳን ክንሪኦ ከለና ነቲ ደቡብ ሱዳን ጅኑቢ ይብልዎ። ጅኑቢ። ነቲ ሰሜን ሱዳን ግን ደቡባዊ ማለት እዩ። ሽማል፣ ሽማል እንዲ ሓቀይ ብታሽ ሸማሊ ኣይብልዎን እዮም። ሕጂ ሰሜን ሽማል፣ ያ። ሱዳን ኣብ ሰሜናዊ፣ ኣብ መንነት ሰሜናዊ ሱዳን ዝተሰረተ እዩ። እቲ ኢትዮጵያዊ ከምኡ ኣብ ኣምሓራ ኣብ ተዋህዶን ዝተመስረተ እዩ ነይሩ። ባዕላ ባዕላ ኣሜሪካ ሕጂ ተርኢናያ። ነቶም ካብ ርሑቕ ምብራቕ ዝመጹ ኦሪየንታል ኣሜሪካንስ ትብሎም፣ ነቶም ጸለምቲ ኣፍሪካን ኣሜሪካንስ ትብሎም፣ ነቶም ጸዓዱ ግን ዩሮፕያን ኣሜሪካንስ ኣይብልዎምን እዮም። ሕጂ እቲ ናይ ሃገር ዝያዳ ናብ ኤትኖ ካልቸራል ናይ ምዝንባል ሽግራት ኣለዎ። ዋላ እቲ ገንዘብ ናይ ኣሜሪካ ተርኢናዮ ሕጂ "In God we trust, all others pay cash" ይብል። ሕጂ what kind of God? Of course ረቢ ኣይኮነን፣ ክርስቲያን ጋድ። ሕጂ የርእየካ እቲ ዘንባዕነት እሞ ንዓና ብፍላይ ከም ንእሽተይ ህዝቢ እቲ ኤርትራዊ ሃገርነት፣ ኤርትራዊ መንነት ማለት ብዘየማትእ መንገዲ ክንምልሶ ክንክእል ኣለና ከም ህዝቢ። እሞ እዚ ሕጂ ሓደ ካብቲ ቀንዲ ኣብ ምፍጣር ሃገርነት፣ ሃገርነት ሓደ ግዜያዊ ፖለቲካዊ ስርርዕ እንዲ ማሕበራዊ ስርርዕ እዩ። ኣብ ውሱን ግዜ መጺኡ፣ ኣብ ውሱን ግዜ እውን ሕጂ እውን እንዳሃሰሰ እዩ ዝኸይድ ዘሎ። ግን ከም ሓደ ፖለቲካዊ ስርርዕ ንሕና ሕጂ ብመልክዕ ነጻነት ዘረጋገጽናዮ መንነት ስለ ዝኾነ ኣገዳሲ ዝለዓለ ደረጃ ፖለቲካዊ ደረጃ ፖለቲካዊ መንነት በጺሕና ማለት እዩ። ብኣህጉራዊ ደረጃ እዚኣ ኤርትራ ትበሃል እሞ ልዑላዊት ሃገር እያ። ነዚኣ ብዙሕ ተሰዊእና ኣላ። ስለዚ እዚ ዝለዓለ ናይ ክብርና መንነት እዩ። እሞ ብክብሪ ተኣሽሙ ከዓ ክንርና። ሕጂ ናህና ኤርትራዊ መንነት ኣተራጉማና ስኒ እቲ ምትርጓም ኣብ ፖለቲካ ስኒ ከመይ ርዳእካ መረዳእታ ወይ ርድኢት ንባዕሉ ፖለቲካ እዩ። ሓቅን ዘይሓቅን እዝን እዝን ኣይኮነን። እሞ ሕጂ እቲ ኣረዳድኣና ከመይ ጌርና ነመሓይሾ? ከመይ ጌርና ምህናጽ ሃገር እንዲና ክንብል ጸኒሕና፣ ኣብ ሓድሽ ተኣሽሙ ንስርቶ፣ ንኹሉ ዝምልከቶ ኤርትራዊ ከዓ ብኡ መሰረት ናብ ሓደ ውህደት ከመይ ነማፅኦ ነምፅኦ። ከመይ ማለት እዩ? ሕጂ እቲ ትራዲሽናል እንድሕር ኣብኡ ከለና ብተራ ሰባት ብተራ ገለ ርኢናዮ። ሕጂ ኣብ ምዕራባዊ ቆላ ተኸይድካ ካብ ደቀ ምሓረ ደንበዛን ኒንዮ ኩሉ ትግራዋይ ከም ገይሩ እዩ ዝሪኦ። መሽኩክ ያነ ጥርጥረካ እውን ካብ ደቀ ምሓረ ደንበዛን ንምዕራብ ኤርትራዊ ቁፀር። ሕጂ እቲ ወዲ ቅርደት ንኣብነት፣ ንዕኡ እታ ኣተራጉማ ናይ ኤርትራ እንታይ እያ? ኣፍሮ ዓራብ ንከሰላ ትመስል፣ ንከሰላ ትመስል ኤርትራ ክትህቦ እዩ ድፅበ። ዋላ ነፃ ትውፃእ ኤርትራ ዋላ ገለ መለ። ሕጂ ከመይ ጌርና እንተኣሽሙ ንገብሮ? ካልእ እቲ መስፍናዊ ተመክሮን ባህልን ናብ ዓሌት ከም ንዝምብል ይገብረና። እሞ፣ ዋላ ዓበይቲ ፖለቲሻንስ ላይክ በሽር ኢሳቅ ሕጂ ሲ ካብቶም ትምህርቲ ዝቐሰሙ ዓብዪ ተዋሳኣይ ኣብቲ ምሕዝነታት ትገለ መለ ኣብ ጀዚራ ተሪእኩሞ ንሕና ዓረብ ኢና ኢሉ ኢንተርቪው ይገብር። ኖ ዓረብ ኣይኮንኩምን ትብሎ ኣልጀዚራ፣ ዓረብ እባ ኢሉ ይካታዕ። ሕጂ፣ እቲ ሓጢኣትና ሲ ብዙሕ እዩ እሞ ንሕና ከመይ ጌርና ኢና ንርድኦም ምንቅስቃስና? ኤርትራ፣ ኔሽን ስቴት እያ። ኔሽን ስቴት ሃገረ ደውላ እያ። ካብዚ ኢና ንኸይድ። እንታይ ማለት እዩ ሃገረ ደውላ? ሃገር እያ ኔሽን፣ ማልቲ ኤትኒክ እያ፣ ኣብዝሓ ኤትኒካዊ። ሕጂ ንሕና ኣብ ምንቅስቃስና እቲ ብሄር ዝበሃል ቃል ብጣዕሚ እዩ ደሰክፈና። ሕጂ ኤትኒክ ዝብል ኢና ንቕጽ፣ ኣብዝሓ ኤትኒካዊ እያ። ብዙሓት ኤትኒካዊ ጉጅለታት ኣለዋ ኣብ ኤርትራ። ሕጂ ንኹለን ዝሓቆፈት ስቴት እያ። ስቴት ግዝኣት እዩ፣ ግዝኣት ፖለቲካዊ ግዝኣት። ደውላ ዝብል ቃል፣ ዋላ ካብ ዓረብኛ ድመፀ ዝያዳ ስለ ዝገልጾ እታ ሃገረ ደውላ ክንብል ከለና ንሕና ሃገር እያ ደውላ እያ ከዓ። እንታይ ዓይነት ኣብ ዓለም እንታይ ዝበሃል ኣብ ስነ ፅሑፍ ናይ ፖለቲካ ክልተ ጥራሕ እየን ኦርጋኒክ ኔሽንስ ዘለዋ። ኦርጋኒክ ኔሽንስ ጃፓንን፣ ፖላንድን ጥራሕ እየን። እተን ካልኦት ሃገራት፣ ኣብዝሓ ኤትኒካዊ ሃገራት እየን። ሕዚ ኔሽን ስቴት ንብላ። ኔሽን እቲ ሃገር ኣብኡ ኣላ። ሕጂ ብዙሓት ኤትኒካት ኣብኡ ዝሓዘት እያ። ስቴት ከዓ ፖለቲካዊ ስልጣን እዩ። እሞ ኔሽን ስቴት እያ ኤርትራ። ስለዚ ዘመናዊት ኔሽን ስቴት እንድሕር ኮይና ንበዓል ዜግነት ንገለ ብኡ መሰረት ይምስረት ኢና ንብሎ። እቲ ዜግነት ሰፊሕ ስለ ዝኾነ፣ ከም ኣርእስቲ እንድሕር ሕጂ ንሓዞ ባህላየ፣ ግን ንግዚኡ እንታይ ኢለ ክዓፅዎ ይፍትን? ኔሽን ስቴት፣ ኔሽን። ሕጂ እቲ ኔሽን ስቴት፣ ከመይ ትኹን እቲ ሃገረ ደውላ? ክልተ ዓበይቲ ተራጓጉማታት ኣሎ። ካብቲ ኩሉ ንየማን ንጸጋም፣ ጥዩ ምባል። ሓደ ጀርመናዊ ኣተራጉማ ናይ ኔሽን ኣሎ። ኤትኖካልቸራል እያ። ብቐዳምነት ሃገር ኔሽን ስቴት ኤትኖካልቸራል እያ። ሕጂ ገለገለ ሃገራት እታ ኔሽን እሞ ትህሉ ከም ኤትኖካልቸር፣ ከም ሓደ ባህሊ፣ ከም ሓደ ዶሚናንት እሞ ትህሉ፣ ድሓር እቲ ስቴት ብስቴት ገይሮም ይዛዝምዋ። መዛዘምታ ኸውን ስቴት። ገለገለ ከምዚ ናህና ከዓ እታ ስቴት መፅያ ነታ ሃገር ትሰርሓ። ሕጂ እታ ስቴት ፅቡቅ ጌርና እንድሕር ፎርም ጌርና ነታ ሃገር ኤርትራ እንዳሰርሓታ እንዳሰርሓታ ትኸይድ። ሕጂ ንሕና what kind of nation state are we? እንታይ ዓይነት ሃገረ ደውላ ኢና? ብደውላ ጌርና ነታ ሃገር ክንሰርሓ፣ ከነዕብያ፣ ከነቀራርቦም ነቶም ንኤርትራ ዘቆሙ ሓይልታት። ሕጂ እቲ ዜግነት፣ እቲ ካይዳና፣ እቲ ፖለቲካና፣ እቲ ረዳድኣና ነታ ሃገረ ኤርትራ ወይ ስንጥሓ ወይ ሰርሓ። ስለዚ እታ ደውላ ንምንታይ ንጥቀመላ? እታ ስቴት ፖለቲካዊ ስልጣን እንዲ ስቴት። ሕጂ ኣነ ኣብ ኤርትራ ኣነ ንስኻን ወዲ ተስፉን፣ ሓውዘሩ፣ እወ። ካናዳውያን ሲቲዘንስ ኢና። ሕጂ ሲቲዘን ወግዓዊ መዕቀኒ ኣለዎ። መን ኢኻ ክብሉኒ ከለዉ ካብ ኣሜሪካ ክመፅእ ከለዉ ካብ ዝኾነ ሲቲዘንሺፕ የርእዮም፣ ካልእ ከ፣ ፓስፖርት የርእዮም፣ ካልእ ከ ዝኾነ ይኹን ንመንነታት ኣለዎ መዐቀንታት ማለት እዩ። ሕጂ ንሕና ኤትኖካልቸራሊ ኤርትራውያን ኢና። እወ። ብስቴት ደረጃ ግን፣ እታ ደውላ ናይ ካናዳ ግን ንዓና ክንታይ ትርእየና? እታ ደውላ ሕብሪ ትርእን እያ። ኣይግድሳን እዩ። ሓፂር ዲኻ ነዊሕ፣ ጸሊም ዲኻ ጓል ኣንስተይቲ ኣይግድሳን እዩ። ሶሻል ኢንሹራንስ ናምበርካ፣ ሲቲዘንካ፣ ፓስፖርትካ ከምዚ እንዳበለት እያ ትዛረብ። እወ፣ በፍጹም ኣይግድሳን እዩ። ሕብርኻ ገለ መለኻ ዘፍረየላ ኢኻ ትፈቱ። ሕጂ እታ ስቴት ኦፍ ካናዳ ተቐቢላትና። ብደረጃ ስቴት ጻዕዳ ምጻ ገለ ምጻ፣ እታ ሲቲዘንሺፕ ናተይን ናይ ጻዕዳን ሓንቲ እየን ቫልዩ ናተን። እታ ፓስፖርት ናተይን ናይ ሓንቲ ጻዕዳ ኤርትራ እታ ሓደ እዩ። እታ ኤትኖካልቸራል ግን ኣብ ስራሕ ክንደሊ ከለና ኣብ ገለ መለ ግን ትፋል። ኣነን ባናዊ ወደይን እንድሕር፣ ሓውዘሩ ትሰምዓኒ ኣለኻ ዶ? እወ፣ እወ፣ ሰማዕ። ባናዊ ትፈልጦ እንዲኻ። ሕጂ ኣነን ባናዊ ወደይን፣ ባናዊ ወደይ ሓንፈጽ እዩ። ንኣስመራ ተኸድና ንዓይ ርኢ ኣቢሎም በቲ ኤትኖካልቸራል ሓበሻ ስለ ዝኾንኩ፣ ኤርትራዊ ኢሎም የፍቅዱለይ። ብዙሕ ኣይምርምሩን። ንባናዊ ርኢ ምስ ኣበልዎ ኤርትራዊ ክብሎም ከሎ ሰገጥ ይብሉ ማለት እዩ። ምክንያቱ ኣብ ሓንጎል እቲ ናይ ኢሚግሬሽን ኦፊሰር እንታይ ኣላ? እታ ስቴት ዘይኮነስ እታ ኤትኖካልቸራል፣ እታ ኔሽን። ሓሰን ሽሙ ካብዚ ዓዲ ዘረባ ዳ ከየብዝሓልኩም እምበር እዩ። ዘይጠቅም ዘረባ ከየብዝሓልኩም እምበር ንሱዳን ከይዱ መሸለኽ ኣለዎ፣ ክንዲ ገለ ዝኾኑ መሸለኽ። ሕጂ ሃባ ወረቐትካ ተብሎ ካናዳዊ እየ ኢሎም፣ ያኸ ኣብዚ ጽናሕ ኢሎም፣ ተኣል ተኣል ኢሉ ነቲ ሓደ ኦፊሰር መሸለኽ ዘለዎ ካናዳዊ ካሎ ምስ መጺና እዩ። 80ታት እዩ ሕጂ ንዕኦም መስሓቅ መሸለኽ ዘለዎ ካናዳዊ። ሕጂ እንታይ ማለት እዩ? እቲ ዓይኒ ሰብ ነየን እዩ ዝርኢ? ነቲ መልክዕ፣ ነቲ ፊዚካል፣ ነቲ ተኣሽሙ። ሕጂ እታ ስቴት፣ ፊዚካል ነገር ኣይኮነት። እታ ደውላ ፖለቲካዊ፣ ባህላዊ፣ ፖለቲካል ካልቸር እያ። ሓደ ሕጊ እያ። ዛትስ ዋይ ኣብ ፈረንሳ ሕጂ፣ እንታይ ይብሉ? መሬት፣ ሶይል፣ ትካላትን እቲ ሕግታትን እቲ ቴሪቶሪ፣ ዶባዊ ውሱን ዶብ፣ ሕጋዊ ትካላዊ እዩ እቲ መንነት ይብልዎ ፈረንሳ። ጀርመን ከዓ ኖ፣ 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 ዓሌት፣ ብዓሌትካ፣ ብወለዶኻ ጀርመናዊ ተደይኮንካ፣ ስቕልካ ኣብዚ ተወሊደ ገለልካ ኣይኮነን። ሕጂ 1.4 ሚልዮን ቱርካውያን ኣለዉ ኣብ ጀርመን። ደቂ ቱርኪ ዜግነት የብሎም። ትማሊ ትማሊ ግን ካብ ኢስት ጀርመን ድመጽዎም፣ እዚ ዘይበሃሉ ብዓሌት ጀርመን ዝኾኑ ግን ዜግነት ኣለዎም። ሕጂ ኣብ ፈረንሳ፣ ሊበራል እዩ እቲ ተኣሽሙ። ሕጂ ገለገሊኦም እንታይ ይብሉ? ሓደ ፍሬንች ሪቮሉሽን፣ ዜግነት ምስ ፈረንሳ፣ ሰውራ ፈረንሳ ዝተኣሳሰረ እዩ። ሓድሽ ትርጉም ናይ ዜግነት ኣብ ዓለም ማለት እዩ። ካብዚ ወጻኢ እሱ እዩ ዝለዓለ ትርጉም ዘሎ። ካልኣይ ከዓ እቲ ዜግነት እንታይ ይብሉ? ንሓንሳ ኣብ ናይ ፈረንሳ ሊትሬቸር ኣብ ግዜ ናፖሊዮን እዩ ቀንዲ ለዋህ ኮይኑ፣ ለጋስ ኮይኑ። ስለምንታይ? ንውግእ የድልይዎ ስለ ዝነበሩ ነቲ ዜግነት፣ ተኣሽሙ ገይርዎ። ሕጂ እንታይ ይብሉ? እቲ ዜግነት፣ ገለገሊኦም ጸሓፍቲ እንታይ ይብልዎ? ብላድ ታክስ ስለ ዝደለየ እዩ ናይ ፈረንሳ ዜግነት ለጋስ። ብላድ ታክስ እንታይ ማለት እዩ? ወተሃደራዊ ኣገልግሎት፣ ደም ምኽፋል። ሕጂ ኢሳያስ 10 ሚልዮን ኤርትራውያን ደድህሉ ደስ ምበሎ፣ ምኽንያቱ ዜግነት ምሃቦም፣ ምኽንያቱ ወተሃደራት ፈጥር ስለ ዘሎ። ሕጂ ናይ ደም ቀረጽ ካብ ምስማዕ ዝለዓለ እዩ ይብሉ። ኖ፣ በቲ ጸጋማዊ ሰውራ ስለ ዝነበሮ። ስለምንታይ ናብኡ ከይድ ኣለኹ? ሱር እቲ ሃገርነት፣ ሃገረ ደውላዊ ንብሎ ዘለና፣ ንሕና ከም ህዝብና ኣብዛ ህልውቲ ፕላኔት ብዘመናዊ መንገዲ ክንስራዕ ስለ ዘለና እቲ ተመክሮ ናይ ካልእ ኣሕዛብ ኢና ክንምጽእ። ሕጂ ስለምንታይ ኣባና ዝያዳ ሕጂ መስፍናዊ ስለ ዝኾነ፣ ክስቶ ኤርትራዊ እዩ፣ ክስቶ ዓጋመ እዩ፣ ክስቶ ሕጂ ዋላ እንተደለናዮ ናብቲ ፈረንሳዊ ተራጉማ ናይ ሃገርነት፣ ኔሽን ስቴት ክነቆም እታ ደውላ ናይ ኤርትራ ንኩሉ ኣብ ውሽጢ ኤርትራ ዘሎ ሓይልታት ብማዕረ ትረኣዮ ገለ እንተበልና ካብ መስፍናዊ ተመክሮን ባህልን ስለ ዝመጻና እቲ ዓሌት የገድስ። ናብ ክውንነትና ኸ ክንመጽእ ኣለና። ገለ ኣባላት ኤርትራዊ ሕብረተሰብ ኣብ ኣርባዕተ ሃገራት ኣለዉ። ኣርባዕተ ሃገራት። ዓፋር ንውሰድ። ዓፋር ኣብ ኤርትራ ኣለዉ። ዓፋር ኣብ ኢትዮጵያ ኣለዉ። ዓፋር ኣብ ጅቡቲ ኣለዉ። ዓፋር ኣብ ሶማል ኣለዉ። ኣብ ኣርባዕተ ሃገራት ፋሕፋሕ ዝበሉ ኣለዉ። ሕጂ ብዓሌት ጌርና ሃገር ክንገብር ኣይንኽእልን። ዓሌትን ሃይማኖትን ከኣ ኣይራኸብን እዩ። ንኣብነት ሕጂ ብሌን ክልተ ኣሕዋት፣ እቲ ሓደ እስላማይ፣ እቲ ሓደ ክስታናይ ይኸውን። ሕጂ ነቲ ህዝቢ ብሌን ኣብ ክልተ ክትመቕሎ ኣይትኽእልን ኢኻ። መን እዮም ሽሞም? መንሳዕ ዝሰይም ኣለዉ። ባህሊ ኣብ ኤርትራ ሕጂ ንኣብነት፣ I don't know፣ ኣብነታት ብዙሕ ኣየድልየናን እዩ። በዓል ሃደንደዋ ሕጂ፣ ገሊኦም ኣብ ሱዳን ኣለዉ። ፖርት ሱዳን ሕጂ እንድሕር ኣብ ኤርትራ ገለ ፖለቲካዊ ወተሃደራዊ ዓወት ኣልዩ፣ ኩላ ፖርት ሱዳን ኤርትራዊት ኮይና ትሓድር። እንድሕር ኢትዮጵያ ደፊኣትና ኸዓ ኩላ ፖርት ሱዳን ሱዳናዊት ትኸውን። ሕጂ ኣብ ዓሌት፣ ኣብ ሃይማኖት፣ ብሃይማኖት ሱዳን ኣሕዋትና እዮም። ገዳርፍ፣ ጎዳይፍ ፍልልይ የብሉን። ሓደ እዩ። ካርቱም፣ ፈርዖን ብቀዳማይ ኣምፂና ነርና ኣብ ሚት። ኣኽርያ እንታይ ማለት እዩ? ጎዳይፍ እንታይ ማለት? ጎዳይፍ ልክዕ ኣጋውያን እዮም እዚኦም፣ ኣጋውያን ናይ ኣገው። ሕጂ ሰሜን ሱዳን ክርስትያን ዝለዓለ ናይ ክርስትና ቦታ እዩ ነይሩ እዚ። ሕጂ ጓል ኣኮይ ስምረት ጴንጠ እያ፣ ግን ዓሌት ናተይን ናይ ስምረትን ተፈላለዩ ማለት ኣይኮነን። ሕጂ ሃይማኖት ምስ ዓሌት፣ ምስ ሃገር ክተኣሳሰር ኣይክእልን እዩ። እሞ እዚ ኣረዳድኣ እዚ ብዕምቆት ወሲድና ንሕና ፖለቲካዊ መንነት እዩ እቲ ኤርትራዊ መንነት። ሕጂ ናብቲ ዜግነት ክኣቱ ይደለኹ፣ ንግዚኡ ከዓ ዘረባ ከየብዝሕ ንሓው ክብረኣብ ከኣሽምኽዎ እየ። የቐንየለይ። የቐንየልና ኪዳነ። ቅድሚ ናብ ክብረኣብ ምእታወይ፣ ክቡራት ተኸታተልቲ፣ ንቕሩብ ግዜ ዕረፍቲ ቅድሚ ምውሳድና፣ ዝሕተት እንተልይኩም ኣብ መንጎ ኢንተራፕት ክትገብሩኒ፣ ከተቋርጹኒ ትኽእሉ ኢኹም። ስለ ዝኾነ ናብ ክብረኣብ ኣብዛ ኣርእስቲ እዚኣ ክቕጽል ከፍቅደሉ እየ። ቀጽል ክብረኣብ። Thank you ዘሩ። ኣነ ካበይ ክጅምር እደሊ? ካብ 1991። ንምንታይ እዚኣ እታ ወይ ኣብዛ ዕለት እዚኣ ወይ ኣብዛ ዓመት እዚኣ ንሕና ክልተ ነገራት ኣረጋጊጽና። ሓደ ልኡላውነት ናይ ሃገርና፣ ካልኣይ ከዓ ሃገራዊ መንነት ናሕና። ሕጂ እዚ ኣብኡ ከሎ ከም ፋክት ኣቕሪብናዮ ማለት እዩ፣ ሕብረተሰብ ናይ ዓለም ድሕሪ ደማዊ ናይ 30 ዓመት ኩናት ማለት እዩ። ሕጂ እቲ ክልተ ኣገደስቲ ነገራት ኣረጋጊጽና ክንስና፣ ግን ዝረሳዕናዮ ወይ ዝተነፍገና ሓደ ዓብዪ ነገር ኣሎ። እሱ ኸ እንታይ እዩ? ሃገራዊ መንነት ናትና ተረጋጊጹ፣ ልኡላውነት ናትና ተረጋጊጹ፣ ግን ከም ደቂ ሃገር እታ ኪዳነ እውን ኣልዒልዋ ዝነበረ ሕቶ፣ ንሕና መን ኢና ንዝብል ሕቶ እሂን ምሂን ክንበሃሃለሉ ነርና። ነዚኣ ክንምልስ ኣይከኣልና። ነዚኣ ክንምልስ ዕድል ኣይሃበን ማለት እዩ እቲ ሽዑ ስልጣን ሒዙ ዝነበረ ጉጅለ። ሕጂ ንሕና እውን ነዚ ግቡእ እዚ ወይ ነዚ መሰል እዚ ጸቒጥና ክንቃለሰሉ ይከኣልና። ንምንታይ? ኣብቲ ግዜ እቲ ግዜ ናይ ዩፎርያ እዩ። ሓደ ክረጋገጽ ዘይክእል ዝመስል ዝነበረ ዝተረጋገጸሉ ግዜ እዩ። ኣብዚ ግዜ እዚ ብዙሕ ክትሓትት እውን ዳርጋ ከም ኣንጻር ሃገር ገይሩ እዩ ዘርእየካ ማለት። እቲ ፈላጭ ቆራጭ መራሒ ድላይ ክገብር ዝኽእለሉ ግዜ እዩ ነይሩ። ሕጂ ንሕና መን ኢና ዝብል ወይ እቲ ናትና ዝተፈላለየ መንነታት ናትና ኣብ ግምት ኣእቲና እታ ሃገር ክነበግሳ ዕድል ኣይረኸብናን ማለት እዩ። ኣብዚ ተኾሊፍና፣ ኣብዚኣ ፈሽልና። ድሕሪኡ እምበኣርከስ እንታይ እቲ ሽዑ ኣብ ልዕለና ከም ጸቕጢ ዝቐረበ ነገር እንድሕር ኣልዩ፣ እቲ ናይ ሳሕል ሓንጎል ንሱ ቀጥታ ኣትዩ ማለት እዩ። እሱ ክትግበር ጀሚሩ። እሱ ኸ እንታይ እዩ እንድሕር ክንብል ኮይና፣ ኤርትራ ትሽዓተ ብሄራት ኣለዋ። ኤርትራ ትሽዓተ ቋንቋታት ኣለዋ። ናይ ኤርትራ ቋንቋታት ኩላተን ማዕረ እየን። እዚ እቲ ሓደ ታሽመ እዩ። እዚ ሕጂ እንታይ እንድሕር ክንብል ኮይንና፣ ኣብዚ ብዙሕ ነገራት ኣሎ። ብሕልፊ ሶሻል ሊንጉስቲክስ ነዚ ነገራት እዚ ፈቲጎም ከርእዩና ክሕግዙና ዝኽእልዎ ዝግባእ ዝነበረ ማለት እዩ። ግን ብዘይ ምስትውዓል፣ ብዘይ ሓላፍነታዊ መንገዲ እዚ ነገራት እዚ ትኽ ኢሉ ኣትዩ። ሕጂ ምልስ ኢልና እንድሕር ርኢና ግን ታሪኽ ኣለዎ እቲ ናይ ቋንቋን ናይ መንነት ናትናን ገለጻታት። ሕጂ ብ1952 ሓደ ኮምፕሮማይዝ ነይሩ። እቲ ኮምፕሮማይዝ እቲ ኸኣ እንታይ እዩ ዝብል? ብዛዕባ ቋንቋታት ብዘገድስ ማለት እዩ። ክልተ ቋንቋታት ከም ናይ ስራሕ ቋንቋታት፣ ኦፊሻል ላንጉጅ ቀሪበን ማለት፣ ሓደ ትግርኛ፣ እቲ ካልኣይ ከዓ ዓረብኛ። ሕጂ እዚ ከም ኣብቲ ግዜ እቲ፣ ኣብቲ መድረኽ እቲ ነቲ ኩነታት ዘህድእ እዩ ነይሩ። ንምንታይ እንድሕር ክንብል ኮይና፣ እቲ ክርስትያናዊ ሸነኽ ወይ እታ ባይ ኮንፌሽናል፣ እታ ሃገርሲ ክልተ ዓበይቲ ሃይማኖታት ነይርዋ። ሕጂ እቲ ክርስትያናዊ ሸነኽ ቋንቋ ትግርኛ ከም ናይ ስራሕ ቋንቋ ጥቀመሉ ማለት ይኽእል እዩ ዝብል እዩ። እቲ እስላማዊ ሸነኽ ከዓ ንቋንቋ ዓረብ ከም ናይ ስራሕ ቋንቋ ክቕበሎ ወሲኑ ማለት። ሕጂ እዚ ኮምፕሮማይዝ እዚ ሰላም ኣምፂኡ። ኣብታ መድረኽ እቲኣ ነቲ ኩነታት ወይ እቶም ኣብቲ ግዜ እቲ ዝተሃላለኹ ዝነበሩ ኤሊት በዚ ኮምፕሮማይዝ ዓጊቦም ማለት እዩ። እዚ ከም ናይ ሕገ መንግስቲ ወይ ከዓ ናይ ሕጊ፣ ናይ መንግስቲ ሕጊ ናይ ኣሰራርሓ ናይቲ ሃገር ቀሪቡ ማለት እዩ። ሕጂ እዚ እቲ ኦፊሻል ላንጉጅ፣ እታ ሃገር በዚ ቋንቋታት እዚኣ ኮሚኒኬት ትገብር ምስ ካልእ ምስ ነፍሳ እዩ ዝብል ዘሎ። እቲ መንግስቲ እውን በዘን ክልተ ቋንቋታት እዚኣተን ዝሰርሕ እዩ ዝብል። ሕጂ ናይቲ ካልእ ቋንቋታት ከ ኣልዕሎን እዩ። ሕጂ እቲ ካልእ ቋንቋታት ብናቱ እንታይ ሽሙ ምዕባለ እዩ ዝኸይድ፣ ጠፍኡ ጠፍኡ ማለት እዩ። ሕጂ እታ 1991 ግን ነዚ ሸለል ኢላቶ፣ ነዚ ተመክሮ እዚ ሸለል ኢላ። ሕጂ ኣብዚ ክልተ ነገራት ክነልዕል ኣለና። እተን ቋንቋታት ማዕረ እየን ክበሃል ከሎ እንታይ እዩ ትርጉሙ? ናይ ስራሕ ቋንቋ ከዓ ትግርኛን ዓረብኛን እዩ ክትብል ከለኻ፣ ሕጂ እቲ ክልተ ነገራት ኣለዋ፣ ኣንዲፋይንድ ዝኾና ነገራት ማለት ኣብዚ ሓደ እቲ ናይ ዓረብ ኤርትራውነት፣ እዚ ኣንዲፋይንድ እዩ። ካልኣይ ከዓ እዚ ንበዓል ነቲ ናይ ትግርኛ ምዕብላል ዝሕግዝ ዘይኮነ፣ ሓንቲ ካብተን ትሽዓተ እንድያታ ትግርኛ ዝብል ሕቶታት የምፅእ ማለት እዩ። ሕጂ እምበኣር ከዚታት ኩሉ ዘደቅስ ኣይኮነን። ነዚ ሽለል ብምባል እዩ ብከሎ ስቁልካ ሰው ኣቢልካ ትኸይድ ማለት እዩ። ሕጂ እንታይ ተባሂሉ? ምናልባሽ ኣብዚ ብዙሕ ጥልቅ ኢለ ከይኣተኹ፣ ኣብ ከለኹ እቲ ፖለቲካዊ ትንተና እንድዩ፣ ካብቲ ኣካዳሚክን ካብቲ ዕሙቕ ዝበለ ናይ ሰንሲቲቪቲ ናይቲ ጉዳይ ወጊነ እንድየ ዝዛረብ ዘለኹ እዚ። ሕጂ እተን ቋንቋታት፣ እተን ነፍሲ ወከፍ ቋንቋታት ናተን፣ እተን ብሄራት ወይ ብሄራት እዮም ዝብሎ፣ ግን ብሄራት ኣይኮነን ብናተይ ኣረዳድኣ፣ እተን ኤትኒክ ግሩፕስ ነናተን ቋንቋ ከማዕብላ ክእላ እየን። ኢንፋክት፣ እቲ ፕራይመሪ ኤዱኬሽን ወይ እቲ መባእታዊ ትምህርቲ ቋንቋን ክምህራ ክእላ ተባሂሉ ብዙሓት መምሃራን ተቆፂሮም፣ በቲ ቋንቋ እቲ ትምህርቲ ተጀሚሩ ማለት እዩ። ኣብዚ ብዙሕ ፀገማት ባዕልና እቲ ሕንፍሽፍሽ ዝበለ ኣገባብ ኣካይዳ እውን ክንሪኦ ንኽእል ኢና። ሕጂ እቲ ናይ ስራሕ ቋንቋ፣ ቋንቋ ዓረብን ትግርኛ፣ ሓደ ንኣብነት ብሌናይ ብቋንቋ ብሌን ምሃር፣ ሓደ ሳሆታይ ብቋንቋ ሳሆ ምሃር፣ ድሓር ኣብ ሓደ ውሱን ግዜ ካብ ቋንቋ እንግሊዝ ምሃር። ሕጂ እቲ ናይ ስራሕ ቋንቋታት ከዓ ዓረብኛን ትግርኛን እዩ ዝበሃል። ከመይ ገይሩ እዩ እቲ ሃገር እንታይ ክገብር? ከመይ ገይሩ እዩ እቲ ሃገር ክምዕብል? ከመይ ገይሩ እዩ፣ እንታይ እቲ ናይቲ ሃገር ናይ ቋንቋ ፖሊሲ? ኣብዚ እኮ እቲ ዘሎ ፀገም። ሕጂ ብዙሓት እቲ ማዕርነት ናይ ቋንቋታት ዝበሃል ኮንሰፕት ብዙሓት ሶሻል ሊንግዊስቲክስ ይነቕፍዎ እዮም። ገለገለ ዝድግፍዎ እውን ኣለዉ። ግን እቲ መፅናዕቲ ክኸውን ኣሎ። መጀመርያ ሓደ ዳታቤዝ ክህልወና ነይሩ። ሕጂ ንኣብነት ቋንቋ ብሌን፣ ክንደዮም ቋንቋ ብሌን ተዛረብቲ? ቋንቋ ሳሆ ክንደዮም ተዛረብቲ ናይ ቋንቋ ትግርኛ? ንኣብነት ገለ ስቴትመንትስ ኣሎ። እቲ እስላማዊ ሸነኽ ዘይኮነ ናይ ኤርትራ ኩሉ ትግርኛ ዝዛረብ እዩ። እቲ እስላማዊ ሸነኽ ናይ ኤርትራ ኩሉ ዓረባዊ። እዚ እቲ ዓብዪ ዲቤት፣ እዚ እቲ ግሬት ዲቤት ንብሎ ኣብ ኤርትራ፣ እዚ እዩ እቲ ኣይዲዮሎጂካል ታሽሙ ማለት እዩ። እዚ ኩሉ ስቕ ኢልካ ኣይዲዮሎጂካል ዝኾነ ስቴትመንትስ ምድርባይ፣ እሞ ኸ ዘይሓላፍነታዊ፣ ዘይመጽናዕታዊ፣ እሞ ኸዓ ናይ ብሓቂ ኣብቲ ሃገር ሕንፍሽፍሽ ዘእቱ እዩ። ሕጂ እቲ ናይ ትምህርቲ ነገር እንድሕር ርኢናዮ፣ ብጣዕሚ፣ ብጣዕሚ ዝተዳኸመ ኩነታት እዩ ዘሎ። ሕጂ፣ መጽሓፍቲ የለ፣ መወከሲ፣ መምሃሪ የለ፣ ገለ የለ። ስቕ ኢልካ፣ ምጽእ ኢልካ፣ ቋንቋ ከመሃር ክበሃል ከሎ፣ ንባዕሉ ከመይ ገይሩ እዩ ክኸውን? ዝኾነ ይኹን ምድላው ተመክሮን ዘይብሎም መምሃራን ሽዑ ሽዑ ጣዕጣዕ ኣቢልካ ኣውጺእካ ኪዱ መሃሩ ክትብሎም ከለኻ፣ ናይ ብሓቂ ሕንፍሽፍሽ እዩ እቲ ጉዳይ። እዚ ናይ ብሓቂ መጽናዕቲ ዘድልዮ፣ እዚ ኣይዲዮሎጂካል ኣይኮነን። እዚ ድልየትን ዕግበትን ናይቲ ህዝቢ እዩ ዝውስን። ሕጂ እምበኣርከስ ኣነ ነቲ ዝሓለፈ፣ ኣብኡ ከሎ ንኡ ክወቅስ ተዘይኮንኩ፣ ሕጂ ኣብዚ መድረኽ እዚ እንታይ እቲ ናይ ቋንቋ ሰላምን እቲ መምርሒ ናይ ቋንቋ ወይ ፖሊሲ ናይ ቋንቋ ኣብቲ ሃገር ክኸውን ዘለዎ ንዝብል ልክዕ ካበይና ክንጅመር ዘለና እንድሕር ክንብል ኮይና ካብ ዳታቤዝ። እቲ ፖሊሲ ናይ ብሓቂ ብቑዕ ክኸውን ግድነት ዳታቤዝ ክህሉ፣ ናይ ነፍሲ ወከፍ ቋንቋ ተዛረብቲ በየናይ ፕሮፊሸንሲ ክሳዕ ክንደይ እዮም፣ እቲ ዓቐን ናቶም ትገልጽ። እዚ ኩሉ ብምንታይ ክረአ ኣለዎ እንድሕር ክንብል ኮይና፣ እዚ ኣብ ዳታ ክህሉ፣ እዚ ዳታ ሃብትና ናይ ክግበር ዘለዎ እዩ፣ ግድነት እዩ። እዚ ከይገበርካ ሓደ ብቑዕ ፖሊስ ነቲ ሃገር ክተማዕብላ እውን ኣይትኽእልን ኢኻ፣ ክትሃንጻ ኣይትኽእልን ኢኻ። ስለዚ ህንጸት ቋንቋ፣ ህንጸት ሃገር ክንብል ከለና ናይ ቋንቋ ግደ ኣዝዩ፣ ኣዝዩ ዓቢ። ስለምንታይ ሃገር፣ ከም ሃገር መጠን እኩብ ናይ ዝተፈላለየ ነገር። ንሕና ከም ኤርትራውያን ከምቲ ኪዳነ ጠቒስዎ ዝጸንሐ ዝተፈላለየ መንነታት ኣለና። ናይ ዓሌት መንነት ኣለና። ናይ ጾታ መንነት ክህሉ ይኽእል፣ ካልእ መንነታት እውን ክህሉ ይኽእል። ስለዚ ኩሉ መንነታት እዚ ከመይ ጌርካ ኢኻ ኣዋሂድካዮ ኣብ ሓደ ዩኒቲ ኦፍ ፐርፐስ፣ ኣብ ሓደ ሃገር እሞ ኸዓ ብውሱን ዓላማ ዝተጠርነፈ ጌርካ ክተካይዶ ትኽእል? እዚ ብጣዕሚ ኣገዳሲ እዩ። ኣገዳሲ ስለ ዝኾነ ኸዓ ግድነት እዩ። እዚ ኣጀማምራና ክጸፍፍ ኣሎ። 27 ዓመት ሓሊፉ ዝጠፍአ ግዜ እዩ። እዚ ጀነሬሽንስ ጀነሬሽን ኮኒንናዮ ኢና። እዚ መንግስቲ እዚ ገበን ኣብ ልዕሊ እቲ ክምዕብልን ክዓብልን ዝነበሮ መንእሰይ ፈጺሙ እዩ። ግን ጠጠው ክብል ኣለዎ እዚ ማድነስ። እዚ ስቕ ኢልካ ብዕንደራ ዝኽየድ ዘሎ ጽላለ እዩ። እዚ ጽላለ እዚ ጠጠው ክብል ኣለዎ። ስለዚ እዚ ብብቑዕ መጽናዕቲ ኣብ ሕጂ ንኛው ብኸምዚ ኢና ንኸይድ ዝበሃል ክጅምር ኣለዎ ማለት እዩ። ስለዚ እዚ ሓደ ካብቲ ቀንዲ ህጹጽነት ናይዚ መንግስቲ እዚ ምልጋስ ሓደ ካብቲ ሓባሪ ነገራት እዩ። ካልኣይ ህጹጽነት ናይ ምግባእ ከኣ ዘርኢ ሓደ ካብቲ ቀንዲ ኣገዳሲ ጉዳይ እዩ። ካብ ብሕጂ ጀሚርና ይህን ምሂን ክንበሃል ኣለና። እዚ ናይ ቋንቋ ታሽሙ ርክክብ ምስ ምዕባለ ወይ ከዓ ህንፀት ናይ ሃገር ኣገዳሲ፣ ኣገዳሲ ኣርእስቲ ስለ ዝኾነ ሶሾሊንጉስቲክስ እቶም ነዚ ጉዳይ እዚ ክእለት ዘለዎም ነዚ ጉዳይ እዚ ከብርሁልናን ክሕግዙናን ኣለዎም ማለት እዩ። እቲ ፖሊሲ ካብ ብሕጂ ጀሚርና ከነተንብሆ ኣለና ማለት እዩ። ከም ገለ ገለ እዚ መንግስቲ ዝበፅሖ እንተተግበሮ እውን እዚ ሓደ ቁም ነገር ኣረኪብና ማለት እዩ ንሕብረተሰብና። እሞ ሕጂ እታ ቀንዲ ኣብዚ ጉዳይ እዚ ክብላ ከለኹ እታ ኔሽን ቢልዲንግ ክንብል ከለና ሓደ ኮሚኒቲ ክንሃንፅ ንፍትን ስለ ዘለና እታ ኮሚኒቲ እቲኣ፣ እንተ ደኣ ርግኣት ዘለዋ፣ ክብሪ ዘለዋ፣ እንተ ደኣ እታ ኮሚኒቲ እታ ሕብንቲ ኮሚኒቲ ክትከውን እንድሕር ኮይና ብልክዕ ክትስራዕ ኣለዋ። ንሕና ከም ኤርትራውያን ከኣ ክንሕበን ወይ ክንፈትዎ እንድሕር ኮይና እቲ ኤርትራዊ ገለ ነገራት ክቕርበልና ኣለዎ ማለት እዩ። ሕጂ ኩሉ እቲ ሸነኻት በብተሃዋሲ ሸነኽ ናቱ ነናሓድር እንድሕር ተሳሒቡ ቅሳነት ኣይፈጠርናን ኣለና ማለት እዩ። ቅሳነት ክፍጠር ግን ይህን ምሂን ክንብል ኣለና። እዛ ናይዛ ሕጂ መድረኽ እዚኣ ኮምፕሮማይዝ ንዓ ክንጥቀም ኣለና። ናይታ ናይ 1952 ዝነበረት ኮምፕሮማይዝ ንዓ በዚ ናይ ሕጂ ኩነታት ርኢና ክንጥቀመላ ኣይንኽእልን ኢና። ስለምንታይ ገለ ገለ ሸነኽ ናትና ቋንቋ ከም መሰል እዩ ዝሪኦ። እዚ ቋንቋ መሰል ክምልሶ ኣለና ማለት እዩ። ላንጉጅ ራይትስ ኢሎም ዝፅሕፉ ሰባት ብዙሓት ኣለዉ። Is language a right? ራይት እንድሕር ኮይኑ፣ yes, it's right ኣብ ኩነታት ናይ ኤርትራ ክንብል ኣለና ማለት እዩ። እሞ እቲ ራይት እቲ ከመይ ገይሩ እዩ ዝትርጎም? ከይንፈግ ራይት እንድሕር ኮይኑ ዝትርጎም ኣለዎ። ስለዚ እዚ እቲ እንታይ ሽሙ ካብኡ ሓሊፉ፣ ኣብ ተመክሮታት ናይ ብዙሓት ሃገራት ብዙሕ ነገራት እዩ ተፈቲኑ። እዚ ኸ እንታይ ማለት እዩ? ንዕቤት ናይቲ ሃገር ቋንቋ ብጣዕሚ ኣገዳሲ ተራ ስለ ዘለዎ፣ ገለገለ ሃገራት እምበኣርከስ እንታይ ኒውትራል ላንጉጅ ይጥቀማ። ሓንቲ ካብተን እንታይ ሽሙ፣ ኤትኒክ ግሩፕስ ኣብቲ ሕብረተሰብ ዘለዋ ዘይትጥቀመሉ ማለት። ንኣብነት እንግሊሽ ከም ኣብ ገለገለ ናይ እንግሊዝ፣ ስታይል ዝነበራ፣ ንእንግሊሽ ይጥቀማ። ሓደ ኒውትራል ላንጉጅ ማለት። ገለገለ ከዓ ነቲ ኮሎኒያል እንታይ ሽሙ ፈፂምና ሕጂ ዜና ኢለን ዝሰርዛ እውን ኣለዋ። ስለዚ ብዙሕ ነገራት እዩ ዘሎ። እሞ ግን እዚ ኩሉ ብመፅናዕቲ እዩ ዝካየድ። ደሓር ካብቲ ኩሉ ከዓ እዚ ሓደ ካብቲ ብግድነት ብኮንስቲቱሽን ክንጅምር ኔርና ካብ ዘብል ነገራት እዚ እዩ። ስለምንታይ? ሓንቲ ካብተን መሰረታዊ ዓንዲ ሕቆ ናይ ሓደ ኮንስቲቱሽን ብዛዕባ መሰል ናይ ዕቤት ናሽናል ቢልዲንግ ክንብል ከለና ብዘይ ናይ ቋንቋ ፖሊሲ ሃገር ክትሃንፅ ተቆልካ ዓንደፍደፍ ምባል፣ ቁስሊ ኣብ ልዕሊ ቁስሊ ምግባር እዩ። ወይ ብጭቆና ብሓይሊ ነቲ ሕብረተሰብ ምግዛእ፣ ነናትካ እንታይ ሽሙ ርእይቶ ኣብኡ ከለካ ክተስርፅ ምፍታን እንተዘይኮይኑ ካልእ ግዜ ምብኻን እዩ። ካብኡ ሓሊፉ እውን፣ ናይ ብሓቂ ገበን ኣብ ልዕሊ እቲ ዝዓቢ ዘሎ መንእሰይ ምፍጣን እዩ። ደሓር ነቲ ምብኣስ። ሕጂ ንኣብነት ገለ ገለ ኣኼባታት እንድሕር ርኢና፣ ወል ሓደ ኣነ ትግርኛ ስለ ዘይፈልጥ ኣይኮንኩን፣ ግን ብዓለም ክዛረብ እየ። ስለምንታይ? እዚ ሓደ ካብቲ መሰል ናተይ ኣብ ኤርትራ ከዓ ኩሉ ሰብ ክፈልጦ ዘሎ ሓደ ቋንቋ እዩ። ሕጂ እዚ ስቴትመንት እዚ ብቐሊሉ ዝርእይዎ ሰባት ኣለዉ፣ ግን ብቐሊሉ ዝርኢ ኣይኮነን። ስለምንታይ? ኣየደቀስናዮን ማለት እዩ። We don't know እቲ ፖሊሲ ናና። ኩልና በብስምዒትና ንኸይድ ኣለና። ሕጂ ንኣብነት እታ ናይ ዓረብነት፣ ዓረብ ሕጂ ሓደ ሱፕራ ካብ ኔሽን ወይ ካብተን ኣብ ኤርትራ ዘለዋ ኔሽን ሱፕራ ናሽናል ላንጉጅ እዩ። ኣብ ኤርትራ ብዘይካ ቁሩብ ራሻይዳን ገለመለ ዓረብ ዝዛረቡ ኣለዉ ዶ እንድሕር ክንብል ኮይንና የለውን። ብኸመይ ጌርና ኢና ዳንታ ሽሙ ንገብሮ? እዚ ሕቶ ሓደ ሕቶ እዩ። ሕጂ ነዚ ሕቶ እዚ እንተልዒልካስ ኖ፣ ኖ፣ እስኻ እንታይ ሽሙ ትገብር ኣለኻ ክበሃል ኣይክእልን። ሌጂቲመት ኮስችን እዩ። ሕጂ እምበኣርከስ ከመይ ገይሩ እዩ ዝምለስ? እቲ መልሲ ናቱ ቅድሚ እቲ ዓረብ ይኹነለይ ዝብል፣ እቲ ትግርኛ ይኹነለይ ዝብል ክምልሶ ኣለዎ። ናይ ሃገር ጉዳይ እዩ እዚ። ዝፈልጥ ክምልሶ ኣለዎ ማለት እዩ። እቲ ብስምዒት ዘይኮነ፣ እዚ እቲ ሕድገታት ዝበሃል፣ እዚ እቲ ዕብየት ዝበሃል፣ እዚ እቲ ንሃገር ብሓንሳእ ሃገር ዝገብር። ናይ ሳሕል ሓንጎል ኣይኮነን ንሃገር ሃገር ዝገብራ። ንሃገር ሃገር ዝገብራ ኣፍልጦ እዩ። ኣፍልጦን ልቢ ምዕባይን እዩ። ስለዚ እቲ ናይ ቋንቋ ዓረብ ቦታ፣ ኣብ ኤርትራ ብጉርብትና ብገለ ወይ ብሃይማኖት ብገለ ጥራሕ ኣይኮነን፣ ኣገዳስነት እውን ኣለዎ። ሕጂ ቋንቋ እንግሊዝ ወላ ሓንቲ ርክብ ምስ ሓንቲ ሃገራ፣ ምስ ገሊአን ሃገራት ዘይብሉ ኢንትሮዲውስ እዩ ዝኸውን። ስለምንታይ? ሶሻል ፒስ የምፅእ ማለት እዩ። ስለዚ እዚ እቲ ሓደ ሸነኽ ናቱ። ካልኣይ ቋንቋ ትግርኛ፣ ገሊኡ ስቕ ኢሉ ንኣብነት እንታይ ይብል? ኩሉ እቲ ሕብረተሰብ ናይ ኤርትራ ትግርኛ ይፈልጥ፣ ትግርኛ ዘይፈልጥ የለን ዝበሃል። This is ideological debate። ሓቂ ድዩ? ኣበየናይ ፋክት ዝተመርኮሰ እዩ? ኣብ መሬት ዝተገብረ መፅናዕቲ ኣሎ ዶ? ንፈልጦ ዲና? ኣይንፈልጥን ኢና። So ካብ ብግምት we can't do it። ብግምት ዝኾነ ይኹን ፖሊሲ ክትገብር ኣይትኽእልን ኢኻ። ስለዚ እቲ great ideological debate ጠጠው ኢሉ ወይ ተፈሊጡ፣ ግን እቲ ብግቡእ ቦታ ክሕዝ ኣለዎ ማለት እዩ። ስለዚ ኣብዚኣ እንታይ እየ ክብል ዝደሊ፣ ከም እንታይ ሽሙ፣ ከም፣ ሕጂ እቲ ሓንቲ ነገር እታ ኣብዚኣ ክጠቕሳ ዝደሊ እንታይ እዩ? ኣብ ሓንቲ ሃገር ዝዓበየ ስልጣኔ፣ ናይ ጽርግያታት ወይ ናይ ህንጻታት ምዕባይ ወይ ገለ ይኩን። እቲ ሃገር ዝዓበየ ስልጣኔ ናብ ሓንቲ ሃገር ፍትሒ እዩ። እንድሕር እታ ሃገር ፍትሒ ዘይብላ ኮይና እትኸዶ ነገር የለን። ስለዚ ፍትሒ ኣገዳሲ፣ ፍትሒ ከዓ ቅሳነት እዩ ዘምፅእ። ፍትሒ ከዓ ንኩሉ እቲ ሽግራትካ፣ ነቲ ነቃዓት ናትካ ውሽጢ ሕብረተሰብ ክተለልዮ፣ ኩሉ ወዲ ሃገርካ ናብ እጃሙ ወሲዱ እዩ ዝፈትሖ ማለት እዩ። ስለዚ ነዛ ሃገር እዚኣ ቅሳነት ክነልብሰላ እንድሕር ኮይንና፣ እቲ ንሕና፣ እቲ ዝካየድ ዘሎ ነገራት ኩልና ብሓደ ዓይኒ ክንሪኦ ኣለና። ዓንደፍደፍ ኢና ንብል ዘለና። ኣብ ልዕሊ ዝዓቢ ዘሎ መንእሰያት ኢና ግዜኦም ኢና ነባኽን ዘለና። ሕብረተሰብ ነደንቁሮ ኢና፣ ንምህሮ ኢና። ስለዚ እቲ ትምህርቲ ትምህርቲ እንድሕር ክኸውን ኮይኑ፣ እቲ ናይ ቋንቋ ሕቶ ክፍታሕ ኣለዎ። Thank you ንግዜኡ ዘሎ። ዘረቑ በዚኣ ጸቕጢ ክገብረለን፣ ዘገድሳኒ ነጥቢ ኣላ ካብ ተን ነጥብታትካ ሒዝካየን እንዶ ክትጸንሕ ግዜ ይኸደና ስለ ዘሎ፣ ንዝሳተፉ ሰባት ቁሩብ ንእሽተይ ዕድል ክንህብ። ኦኬ። ኦኬ፣ ክቡራት ተኸታተልትና፣ ንሓደ ክልተ ደቂቕ ዝኸውን ንሕቶን ርእይቶን ግዜ ክንህብ ኢና። ሃሎ። ሃሎ። ሃሎ፣ መምህር ዘርኡ። ሃሎ፣ ሃሎ፣ መን ክብል? ማሕሙድ ካብ ሜልበርን፣ ከመይ ኣለኹም? ሃሎ ማሕሙድ፣ ጽቡቕ ኣለና። ከመይ ትኸውን? ጽቡቕ። ሃየ። ጽቡቕ ፕሮግራም እዩ። ይቐንየልና መምህር ዘርኡ፣ ኣጋይሽካን ሰማዕቲ። ከምቲ እንተ ደኣ ቀጺልና ኣብ ጽቡቕ እስታይ ክንበጽሕ ኢና ማለት እዩ። ቁሩብ ሕቶ ኣላትኒ እዚኣ ናይ ሃገርን ሃገራውነት። ብዘይ እዚ ሓውና ክዳነ ገሊጾ፣ ሓውና ወዲ ተስፉ፣ ካሊእ ሳልሳይ ምርጫ ኣሎ ዶ ዝብል ሕቶ ኣለና። ይቐንየልና ክዳነ ሓጎስ፣ ይቐንየልና ክብረኣብ። ኣጆኹም፣ ናይ ኩልና ዕዮ እዩ። ጽቡቕ ዕዮ ትሰርሑ ኣለኹም ኣብ ኣውስትሬልያ። ስለዚ ዘረባይ ከየንዋሕኩ ንናይ ማሕሙድ መልሲ ናባኹም ገድፎ። ዘሮ እንታይ ኢሉ? ሳልሳይ፣ ሳልሳይ ምርጫ ኣሎ ዶ? ምርጫ ሳልሳይ ዋላ ምርጫ ኣሎ ዶ ካልእ? ንኻሊእ ምርጫ ኣሎ ዶ? ምርጫ ኣሎ ዶ ማለት? እወ። ነቲ ተራጉማ ናይ ሃገርነት ማለት ድዩ? እስከ ግለጸሎም ማሕሙድ። እቲ ምርጫ ትደልዮ ዘለኻ? እወ። ሃገርን ሃገራውነት። እቲ ሃገር ደሓን ብጂኦግራፊ ክንወስዶ ንኽእል ኢና፣ ቅርጻ ናይቲ ሃገር። ግን እቲ ሃገራውነት ከመይ ጌርና ከነረጋጋግጾ ኢና ማለት እዩ? እቲ ብትውልዲ እዩ፣ ብእንትማእ፣ ያዕኒ እንትማእ ናቱ፣ ኣነ እዚኣ ሃገር ናተይ እያ ይብል፣ ወላ ኣብ ካልእ ዓዲ ተወሊዱ እንተ ደኣ ዓብዩ። ግን ይምክን ዝያዳ ካብቲኦም ኣብኣ ዝተወለዱ ምስዚኣ ሃገር ዓቢ ግደ ይጻወት። እቲ ሚኒንግ ናይ ሃገራውነት ገፊሕ እዩ መስለኒ። እንተ ደኣ ቁሩብ ኣብ ኡሮፕ፣ ተረዲእኒ ኣሎ። ሕጂ፣ እወ፣ ፎር ኤግዛምፕል፣ ሕጂ ወላ ኣብቲ ግዜ ቃልሲ ብዙሓት ኣቦታቶም ጥራይ መጺኦም፣ ግን ኣብኡ ተወሊዶም፣ ዳሕራይ ኤርትራውነቶም፣ ኤርትራውያን ኢና ኢሎም ዝሰውኡ ኣለዉ ከማን፣ ያዕኒ። ኣምሓሩ ይኹኑ፣ ዓረብ ይኹኑ፣ የመን፣ ወትኤቨር ዘይ ኣር። ከምዚ ኢለ እየ፣ እዚኣ እያ እቲ ሕቶ፣ ተረዲኣትካ ክትኸውን ተስፋ ይገብር፣ ወዲ ሓጎስ። ተረዲኣትኒ፣ ተረዲኣትኒ። እወ፣ ዘርኡ ክቕጽል ዶ? እወ፣ እወ። እዚኣ ብጣዕሚ ማእከላይ ሕቶ እዩ፣ እቲ ኣቃውማ ኤርትራ። ንሕና እቲ ኣነ ኤርትራዊ ዝበለ፣ ካብ ማንም ቦታ፣ ንሕና ኩሉ ዓሌት ኢና፣ ባይዘወይ። ኩሉ ኢና። ንሕና ዘይንዛመዶ ዓሌት ኣብ ከባቢና የለን። እሞ ካብ ከባቢና ይኹን ካብ ካልእ፣ ኣነ ኤርትራዊ እየ ዝበለ ከም ኤርትራዊ ንቕበሎ፣ ከም ኤርትራዊ ነኽብሮ። ሕጂ እቲ ኤርትራዊ ዜግነት ዳሕራይ ንካታዓሉ ዝበልክዋ ማሕሙድ ኣምጺእዋ። ኣምጺእዋ እንታይ ማለት እዩ? እቲ ኤርትራዊ ምዃን ስኒ ዘመናዊ ትርጉም ናይ ዜግነት ክንህቦ ክንክእል ኣለና። ማዕርነታዊ ኣረዳድኣ ክህልወና ኣለዎ። ኣብ መላእ ዶባት ኤርትራ ሓደ ኤርትራዊ እዩ ዝበለ ናይ ኤርትራ ዜግነት ዝሓዘ ብኽብሪ ክተሓዝ ኣለዎ። ሕጂ ኤርትራዊ ዜግነት ክቡር ክኸውን ኣለዎ። ስለዚ ኢና እታ ስቴት፣ እታ ደውላ ጽቡቕ ተደይተሰሪዓ ንኤርትራዊ ሃገርነት ክትሃርሞ እያ፣ ክትብትኖ እያ፣ ኣሽዎ እያ። ከምቲ ብቐዳማይ ገዲፍና ዘለና ሕቶ ዕቑባይ ዘለዓላ ጉዳይ መንእሰያት፣ ሕጂ እታ ደውላ ጽቡቕ ተሰሪዕናያ ግን ኩሉ ኤርትራዊ ክኸውን ክፍትን እዩ። ንሓደ ዓፋር ኣብ ኤርትራ ዘሎ ዝያዳቲ ዓፋር ኣብ ጅቡቲ ዘሎ፣ ዝያዳቲ ዓፋር ኣብ ኢትዮጵያ ዘሎ፣ ዝያዳቲ ዓፋር ኣብ ሶማል ዘሎ እንድሕር ክብሩን መንነቱን ሓሊናሉ፣ ዋላ ኣብቲ ጅቡቲ ዘሎ ዓፋር፣ ዋላ ኣብ ሶማል ዘሎ ዓፋር ኤርትራዊ ክኸውን ክፍትን እዩ። ንሓደ ሃደንደዋ ዝያዳ እቲ ኣብ ሱዳን ዘሎ እንድሕር ኣኽቢርናዮ፣ ዋላ እቲ ኣብ ሱዳን ዘሎ ሃደንደዋ ኤርትራዊ ክኸውን ክፍትን እዩ። ንሓደ ኩናማ ኣብ ኤርትራ ዘሎ እንድሕር ጽቡቕ ኣኽቢርናዮ፣ ኣሪናዮ፣ ኣዘሚናዮ፣ ዘመናዊ ተገይርናዮ፣ እቲ ኢትዮጵያ ዘሎ ንኢትዮጵያ ገጹ እዩ ዝኸይድ ዘሎ ሕጂ ህዝቢ ኩናማ። ነዚ ከዓ ታሽሙ ክገብሮ እዩ። ሕጂ ብዙሕ ብመስዋእቲ ድመጽ ኣብ ኣፍሪቃ ዝለዓለ መስዋእቲ ዝተኸፍሎ መንነት ኤርትራዊ መንነት እዩ። ኣነ ድቕ ኢለ ክካትዓሉ ክእል እየ። 30 ዓመት ንሕና ብሓባር ክንነብር ንደሊ ኢና ኢሉ ተሰዊኡ እዚ ህዝቢ እዚ ብሓንሳብ። 30 ዓመት ምስ ቁፅሩ ዛሚትካ ከዓ እዚ ደይበሃል ዋጋ ከፊሉሉ። ዋጋ ናይ ጉልበት ዋጋ ጥራሕ ኣይኮነን። ስልጣነ ዋጋ ከፊሉሉ፣ ናይ ሃብቲ ዋጋ ፈጢሩ ከፊሉሉ፣ ናይ ሰላም ዋጋ ከፊሉሉ። ነፍሲ ወከፍ ስድራ ቤት ተሰዊዓ እያ። ብዓይንና ዝረኣናዮ እዚ ብግምት ኣይኮነን፣ ናይ መፅሓፍ ኣይኮነን። ደቀን ገዲፈን ሙሉእ ለይቲ ገዓት ግዒተን የምስሓና። ኣለክ ዶ ገንዘብ የብልክን፣ ኣለክ ዶ ሕሩጭ የብልክን ኣይበልናያን። ምፅኢልና ተጋደልቲ ኣለዉ እዚ ድራር ንብላ። ደቃ ገዲፋ ድያ ትበና ዘላ? ናይ ሰሙና ድያ ትበና ዘላ? ኣይተፀንዐን ከም ተወተሱ ኣይንፈልጦን ከማን። ግን ካብታ ክልተ ሰለስተ ዘለዋ ክሳዕ ድራር ንድረር 10 ሰዓት ዲ 5 ሰዓት ንፅበያ። እሞ ብጣዕሚ ዝተኸፍለሉ ሃገራዊ መንነት ስለ ዝኾነ ኣዝዩ ክቡር ክኸውን ኣለዎ። ኣብቲ ዜግነት እዚ ሓውና መሓሙድ ዘለዓሎ ክነልዕሎ ኣለና። ሕጂ በዓል ቀይሲ፣ ብደረጃ ውድብ ድመርሕ ነበረ ሰብ እንዲ ዋላ የማናዊ ናይ የመን ደም ይሃልዎ ዝያዳ ኩላህና ኤርትራዊ ተራ ተፃዊቲ እዩ። ንኣብነት እየ ዝገልጾ ዘሎ። ሕጂ ኣነ ዝከረኒ ሓደ ወዲ ምሳይ ተሰሊፉ ምሳይ ተዓሊሙ ኣብ መጨረሻ ኤርትራዊ ኮንኳን ኢሎም ሰጊጎሞ። ሕጂ እዚ ጌጋ እዩ። ምክንያቱ ብዙሓት ዋላ ካብ ሱዳን መፅኦም፣ ዋላ ካብ ኢትዮጵያ መፅኦም፣ ዋላ ኣብ ከተማታት ኤርትራ ዝተወልዱ ተሰዊኦምላ እዮም ንኤርትራ። እሞ ንሕና ፖለቲካዊ መንነት ስለ ዝበልናዮ እቲ ኤርትራዊ መንነት ንዝኾነ ኣብ ውሽጢ ዶብ ኤርትራ ዘሎ፣ ኣነ ኤርትራዊ ክኸውን እየ ዝበለ፣ ከነኽብሮ፣ ክንምጉሶ ልክዕ ከማና ክንሪኦ፣ ግዴታና እዩ። ምክንያቱ ንባዕሉ እቲ ዜግነት ዩኒቨርሳል ኣድማሳዊ ሰብኣዊ ባህርያት ኣለዎ። እንድሕር ኣድማሳዊ ሰብኣዊ ባህርያቱ፣ ተፋሒቁ ዛት ዋላ ንዓና እውን ኣይጠቕመናን እዩ። እንድሕር ንዝኾነ ሰብ ዘኽብር ኮይኑ እዩ መዐቀኒ ናይ ብቕዓት እዩ። ኣነ ንስኻን ማሕሙድ ንስኻ ኣውስትራልያ ኣለኻ፣ ህዝቢ ኣውስትራልያ ተቐቢልክ ኣውስትራልያዊ ትበሃል። ኣነ ኸዓ ኣብዚ ኸዓ ምስ በዓል ሓው ክብረ ኣብ ከዓ ካናዳዊ ተቐቢልና። እሞ ኣብ ኤርትራ ግዳይ ከፊሉሉን ተጋዲሉሉን ዘይነኽብረሉ ምኽንያት ዋላ ሓንቲ የለን። እሞ ኣብታ ዜግነት ትብል ዜግነት ኢጋሊቴርያን ክኸውን ኣሎ፣ ማዕርነታዊ ክኸውን ኣሎ። ዜግነት ኣብ ኤርትራ ሴክሬት ክኸውን ኣሎ፣ ክቡር ተኸፊሉሉ እዩ። ሕጂ ምሕደራ ናይ ኤርትራ፣ እታ ደውላ ናይ ኤርትራ፣ እታ ስቴት ናይ ኤርትራ ናይ ብሓቂ ብክብሪ ክንሕዛ ኣለና። ብዙሕ መስዋእቲ ሕዚ ዝተኸፍለሉ ሕድሪ ስዋኣት ገለ ስእልካ ናይ ቃላት ኣይኮነን፣ ተግባራዊ ትርጉም ክህልዎ ኣለዎ። ካልእ ሃገር ለኸ ክኸውን ኣሎ ንኩሉ ድምልከት። ካልእ ከምቲ ዓንተወይ ክብሎ ዝፈተነ ሓው ክብረ ኣብ ዲሞክራቲክ ክኸውን ከሳትፍ ኣሎ። ሕጂ እንታይ እዩ እቲ መተካእታ? ሳልሳይ መተካእታ ኣላ ዶ? እዋ፣ ክትዕ፣ ስቕልካ ናይ ቃላት መግለጺ ደይኮነስኒ ኣሳታፊ ክኸውን ኣሎ። ብተሳትፎ ኩላህና እንድሕር ተሃኒፃ ሃገር ጥዕና ከም ዘለዋ ርግፀኛ እያ። እሞ ሕጂ ዓንተወይ ክገልጾ ዝጸንሐ ሓው ክብረ ኣብ ንኣብነት ኩሉ ሽግር ንፈትሖ ማለት ኣይኮነን። እንታይ ደኣ ከነረጋግጾ ዘለና፣ ዝተጸንዐ ኣቀራርባ፣ ካልእ ከ ተባዕ ኣቀራርባ፣ ካልእ ከ ሓቀኛ ኣቀራርባ፣ ካልእ ከ ኣሳታፊ፣ ፈተነ። ሕጂ ገለገሊኡ ኣብ ውሽጢ ሓደ ኣኼባ ኣይፍታሕን እዩ። ገለገሊኡ ኣብ ውሽጢ ወለዶ ከማን ዘይክፍታሕ ይኽእል እዩ። እንታይ ደኣ ነቲ ዘይተፈትሐ፣ ነቲ ክንፈትሖ ንኽእል ንፈትሖ፣ ነቲ ክፍታሕ ዘይትኽእል ከዓኒ ከም ኣርእስቲ ሒዝናዮ ንኸይድ። ኣብ ውሽጢ ምዕባሌና፣ ግዝያዊ ፍታሓት እንዳኣልና፣ ግዝያዊ ፍታሓት እንዳበልናሉ ንኸይድ እምበር፣ ገለገሊኡ ብቐሊሉ ፍታሕ ክርከቦ ኣይክእልን እዩ። እታ ሓንቲ እግረ መንገደይ ክጠቕሳ ዝደሊ ኸዓ፣ ስልጣንያዊ ኣተኣታትዋ ኣይኣተውዎን ሻዕብያ። ምጽእ ኢሎም፣ ውድባዊ ኣተኣታትዋ እዮም ኣትዮሞ፣ ውልቃዊ ኣተኣታትዋ እዮም ኣትዮሞ። ዓቕሎም ጸይብዎም ንኤርትራ ምግላጽ ምስ ሰኣንዋ እንታይ ኢሎም? ሕድሪ ስውኣት ኢሎም ኣብቲ ኮንስቲቱሽን። ወባዕሎም እዮም ዝፈጥሮም ዘለዉ ነቶም ስውኣት። ኣይ ቲንክ ኩላህና ንረዳድኣሉ ኢና። ናይ ማይ ሓባር፣ ህዝባዊ ግንባር ወይ መርሒ ግደፍ ዝቐተለቶም ስውኣት ናይ ዲሞክራሲ እዮም። ስውኣት ኣይኮኑን ከይትብሎም። ሕድሮም ከነኽብር ኢና ኸዓ ኢሎም። ካብቲ ቀንዲ ሽግርና ሃይልና ንጀምሮ ንብል ዘለና፣ ንድሕሪት ንምለስ ዘለና፣ ሓደ ካብቲ ቀንዲ ሽግርና እንታይ እዩ? ኣይመሰል ኣይቅጫ። 27 ዓመትሲ ቅጫ ኣይረኸብና፣ ስልጣነ ኣይረኸብና፣ መሰል ኣይረኸብና። ክልቲኡ ተነፊግና። እምበር ኣካታዒ እኮ እዩ። ቅድም መሰል ዶ ቅድም እንጀራ? ቅድም እንጀራ ንርከብ። ንግዚኡ መሰልና ገለገሊኡ ብውሕዱ ንኽፈሎ ዝብል ኣተኣታትዋ እኮ ኣሎ። ግን እቲ ሕቶ ሕጂ እንታይ ኮይኑ? ክልቲኡ ረኸብና ንሕና፣ ዚሮ። ብክልቲኡ ከሲርና። ስለ ዝኾንና ሓይልና ኣሳታፊ እንድሕር ኮይኑ፣ ቀንዲ ናብታ ናይ ማሕሙድ ክምለስ፣ ኣሳታፊ ፖለቲካ እንድሕር ተጠቒምና፣ ንኹሉ ሽግራትና ፍታሕ ክህልዎ እዩ። መላእ ሃገር ኩሉ ዓቕምታትና ተሳቲፉ ፍታሕ ተናድዩ ተተሳኢንዎ ገለገለ ሕቶታት ከኣ ተሰኪምናዮ ንኻልእ ወለዶታት ንገድፈሉ። በብስሉ በሊዕና ተጥሪኡ ንገድፎ ንመጽእ ዘሎ ወለዶ። ጥራሕ እዚ ሓቀኛታት ተኾንና ኢና እዚ ክንገብሮ ንኽእል። እዚ ስቕ ኢልካ ዘይኮነ ናይ ሓሶት ውድባት፣ ውድብ ይገብር ኣነ እሞ ኤርትራዊ ዲሞክራሲያዊ፣ ክልተ ኤርትራን ዲሞክራሲን ይውስኸላ ዶ? እታ ውድብ ክልተ እየን ዘድልያ ንውድብ ክገብር፣ ኤርትራ ትብል፣ ዲሞክራሲ ትብል። That's it። እቲ ውድብ ግን ናይ ውሱን ወረዳ እውን ናይ ውልቀ ሰብ፣ ናይ ጉጅለ እውን ክኸውን ይኽእል እዩ። ሕጂ ካብዚ ፖለቲካ እዚ ከነልግስ ኣለና። That's why ንጋባእ፣ ንጋባእ፣ ንጋባእ። እንድሕር እቲ ሃገር ብምግባእ፣ ብምስታፍ ናይ ኩሉ ሸነኻትና እንድሕር ተሰሪዓ፣ ኣነ ርግጸ ካብኡ ንላዕሊ ክንገብሮ ንኽእል የለን። ኣብ ውሽጢ እዚ እቲ ማሕሙድ ዝብሎ ዘሎ ክርከብ፣ ንኣብነት ናይ ቋንቋ ወተሱ የልዕል ነይሩ። ቋንቋ ብጣዕሚ ሸጋሪ እዩ። እቲ ቋንቋ ስተን መሰረታዊ ሓቅታት ናይ ቋንቋ ሓደ፣ ቋንቋ ናይ መምሃሪ ንጥቀመሉ። ክልተ፣ ቋንቋ መረዳድኢ መዘራረቢ ንጥቀመሉ። ሰለስተ፣ ቋንቋ ናይ መንነት ሕቶ እዩ። ሕጂ እታ ኣብ ኤርትራ ከም መረዳድኢ፣ ከም ናይ ትምህርቲ ኣይኮነትን እታ ትሸግረና ዘላ፣ ከም ናይ መንነት ሕቶ ክመጽእ ከሎ እዩ። እወ፣ ሕጂ ናይ መንነት ሕቶ ኣነ ብግብሪ ክነግረኩም፣ ብግብሪ ምዝራብ ጽቡቕ እዩ፣ ብኣብነት ምዝራብ ጽቡቕ እዩ። ዶክተር በረኸት ሃብተስላሴ እንድ በዓል፣ መን እያ ሽማ ሰይቲ ሓሙድ ኑር መሓመድ ኣሕመድ? ኑራ። ዛህራ ጃብር። ዛህራ ጃብር፣ thank you። ዛህራ ጃብር። ጃብር ዘላቶ መጺኦም ኣብ ዘለኽዎ ከተማ ፓርላመንት ናይ ካናዳ ኣኼባ ገይሮምልና ኮንስቲቱሽን ከብሉ። ሕጂ ሓደ ሓውና ብዓረብኛ ዛረቦ ነይሩ። ሕጂ፣ ዶክተር በረኸት፣ ማለት ና ትግርኛ ይኣኸ ኢልዎ። ኢማጂን። ትግርኛ ይኽእል ድዩ ይክእልን እንታይ፣ እዚ ሰብዚ እንታይ እዩ ዝገብሮ ዘሎ? እቲ ናይ መንነት ሕቶ እዩ ዘልዕል ዘሎ። ከምዚታት እንዳገበርካ ሃገር ክትሰርሕ ኣይትኽእልን ኢኻ። ሕጂ ጓል፣ ኣነ ንሓደ ሰብ ስኻ ከምዚ ይኩን ክብሎ ኣይክእልን እየ። መምርሒ ክህቦ ኣይክእልን እየ። ከመይ ገይሩ ኤርትራዊ ክኸውን? ሕጂ እዚ ጉዳይ እዚ፣ ተነካኢ፣ እዚ ጉዳይ እዚ ብጥበብ፣ ብሸፈጥ ዝሕለፍ ኣይኮነን። እዚ ጉዳይ እዚ ሲሪየስሊ ክረአ ኣሎ። ኣነ ዝከረኒ ከምዚ ኣብ ህዝባዊ ግንባር ከይደ ከም ናይ ተጋድሎ ሓርነት ኤርትራ ናይ ዜና ሽማግለስ ዋላ እቶም ዓበይቲ ካድራት ናይ ህዝባዊ ግንባር ዓረብኛ ኣይክእልን እየ ተበልኩምስ ገሪምዎም። ምኽንያቱ ኣይ ቲንክ ንተጋድሎ ሓርነት ኤርትራሲ ናይ ዓረብ ውድብ እዮም መስለኒ ሪኦማ ገሪምኒ። ኣይክእልን እየ ተበልክዎም ብፍጹም ምእማን ኣብዮምኒ። ኻላስ ግደፍዎ ኢለ። ሰምዕ ዘለኻ መምህር ዘርኡ? ይሰምዕ ኣለኹ። እወ፣ ትረዳድኣና ነንሕድሕድና ስኒ ኢሉ ብግምት ብገለ ዝኸይድ ተኣሽምታት እዩ። ነቶም ተጋደልቶም ስኒ ሕጂ እቲ ስጋብ ዝሓነት ኤርትራ ናቶም ምዃና ኣይነገርዎምን፣ ኤርትራዊት ምዃና። ህዝባዊ ግንባር ናህና እያ። ምስ ኩሉ ሽግራታ፣ እቲ ናይቲ፣ እቲ ናይቲ። ግን ከምዚ ተጋድሎ ሓርነት ኤርትራ ማለት ስኒ ናቶም ኣረዳድኣ ናይቶም፣ ዋላ ናይቶም ካድራቶም ዝረኣዎ ኣነ ባዕለይ እየ ዝብለኩም ዘለኹ። ቀጥታ ተመክሮ ግርም ኢሉኒ። ሕጂ እዚ ጉዳይ እዚ፣ ማለት ስቕ ኢልና ተሓቢእና እንታይ እዩ ዝበሃል? ገመል ሰሪቕካ ጉንብሖ ጉንብሖ ድዩ ዝበሃል? እወ። ኣብዚ ኣቃሻሽ ክንጻወት ኣይንኽእል። ንሓይልና መን ኢና? ከመይ ኢልና ንዛመድ? ብድፍረት ክነምጾ ኣለና። ዘይፍትሑ ሽግራት ተልዮምና ኸዓ ሒዝናዮም ክሳዕ ፍታሕ ዝረኽቡ ንኸይድ። ምኽንያቱ ኩነታትና እንዳማዕበለ፣ እንዳማዕበለ፣ እንዳተቐያየረ ስለ ዝኸይድ፣ ሕጂ ዘሸገረና ኣብ 15 ዓመት ንደቅና ከሸግሮም ኣይኮነን። ምስቲ ቁጠባዊ ምዕባሌና ሽግራትና እንዳወሓደ፣ እንዳወሓደ ኸይድ። ገሊኦም ይውሰኹ፣ ገሊኦም ይውሕዱ። ማለት ኩሉ ሽግራት እንዳወሓደ፣ እንዳወሓደ ክንብል ኣይንኽእል ኢና። ምስ ምዕባሌና ገለ ሽግራት ክቕልቀሉ እዮም። ምስ ማዕበሌና ገለ ገለ ሽግራት ከዓ ክሃምጡ እዮም። ንሕና ጥራሕ ኣይኮንናን ዘይፍታሕ ሽግር ሒዝና ንጓዓዝ። ኩሉ ሶሳይቲ ዋላ ፋሚሊ ግን ሕቶ ብሂጋዊ ኣይትበሉኒ። እታ ሕቶ ግን እንታይ እያ? እታ ደውላ ናይ ኤርትራ ደውላ፣ the state of Eritrea፣ ልክዕ ከም ኣደ፣ ኣደ ሕጂ ንሓጺር ወዳ ኣይተዋስኖ፣ ንነዊሕ ጓላ፣ ንነዋሕ ጓላ ኣይተዋስኖ፣ ንኹሎም ኣጆኻ ዝወደይ ከምዚ ማለት እዩ፣ ኣጆኺ እዛ ጓለይ ከምዚ ማለት እዩ ኢላ ኣደ፣ ኣደ እያ። ንኹሎም ኮንቴይን ገይራቶም ትኸይድ። ሕጂ ደቂ እታ ሰበይቲ ኮይኖም፣ ደቂ እቲ ስድራ ቤት ኮይኖም ከዓ ቅጸሉ። ሕጂ እታ ደውላ ኣብ ክንዲ ፈንፋኒት፣ ኣብ ክንዲ ደንባር፣ ደንባር እያ እታ ናይ ሕጂ ደውላ ዝሃነጽናያ ስኒ የብላ፣ መጽናዕቲ የብላ፣ ኣብ ስቕ ኢሉ ወተሃደርነት እያ ትኸይድ። ስለዚ ሓንቲ ከም ኣደ ከተገልግለና ትኽእል ስቴት ከመይ ንሰርሕ? እታ ስቴት እቲኣ እያ፣ እታ ደውላ እቲኣ እያ ንሃገረ ኤርትራ ምስራሕ ትሕግዘና። የቐንየለይ እሞ ማሕሙድ፣ ግድነት ኣይኮነን ክምልሶ፣ ይፍትኖ እየ ዘለኹ እቲ ሕቶኻ እምበር፣ ሕቶኻ ከቢድ እዩ። የቐንየለይ። ወስኸልካ ዘሎ። ግርም፣ ወስኽ እስኪ ክብረኣብ። እዚ እንታይ ኣብዚ፣ ሓንሳእ እንታይ የድሊ? ቁርሲ እዛ ክትዕምትት ከብላ እየ። ጽቡቕ። እንታይ ዝብል ሕቶ ኣሎ? ኢሳያስ ንባዕሉ ኤርትራዊ ኣይኮነን ዝብል ሕቶ ኣሎ። እወ። ሕጂ እወ ልክዕ እዩ። እቲ ኢሳያስ 100% ትግራዋይ እዩ። በዲኡ በቡ። ኢንፋክት መለስ ትሪ ኮርተር ኤርትራዊ። ሕጂ መለስ ትሪ ኮርተር ኤርትራዊ፣ ኢሳያስ ግን 100% ትግራዋይ። ሕጂ ነዚታት ከመይ ጌርና ኢና ንምልሶ? ሕጂ ኣብ ጀብሃ፣ ሓደ ዓርከይ መተዓቢተይ ቆልዑ ጀሚርና ካብ ቀዳማይ ክፍሊ ብሓንሳእ ዝዓበና ጸሃየ ስሙ። እሱ ሕጂ ኣብ 75 ንጀብሃ ተሰሊፉ ኣብ ሜዳ። ሕጂ ለይ ምስ ኣበሎ፣ ኖ፣ ንስኻ ትግራዋይ ኢኻ ኢሎም መሊሶሞ። ኣነ ተሰሊፈ ማለት። መን ዋ፣ እሞ እዩ? ትግራዋይ እንድሕር ኮይነ ጸሃየ እንታይ ደኣ ክገብር ተበሎም፣ ኣብቶም ትግራይካ ኸይድ። ጸሃየ ዓበ ዝበሃል ድዩ? ኖ፣ ኖ፣ ጸሃየ ስዩም። ኦኬ። ሕጂ ካብቶም ህወሓት እዩ፣ ሕጂ በዚ ታሽምሎ ገለ ሰሚዖም ፋይናል ሓተሉ ነይረ ማለት እዩ። እወ። ሕጂ፣ እሱ ኸይዱ እቲ ናይ ትግራይ ገድሊ ኸይዱ እንታይ ክገብር? ሰልጦሞ ኤርትራዊ እዩ፣ ምሳና ዓብዩ። ሕጂ ኣነ እታ ኤርትራውነት ብኸመይ ኢና? ብጣዕሚ ኣገዳሲት ሕቶ እያ እዛ፣ ማሕሙድ ደልዓላ። ከምቲ ክዳን ደበሎ እውን ንሕና ምስቶም ኩሎም ኣብቶም ጎረባብትና ተዋሊድና ኢና። ሕጂ ክምልሶ ኣለና። እዚ መን እዩ ኤርትራዊ? እዚኣ መጀመርያ ክትምለስ ዘለዋ ሕቶ እያ። ልክዕ። ሕጂ ዘይተመለሰ እዚ ዓንዳፍ መንግስቲ እዚ ብዓንደፍደፍ ይኸይድ ስለ ዘሎ ብዙሕ ሕቶታት ከይመለስና ንኸይድ ኣለና። ሕጂ እምበኣርከስ እዚታት ገለመለ፣ እዚ ሓደ ዓበይቲ ናይ መንነት ሕቶ እዩ። ሕጂ እቲ መንነት፣ ከመይ ገይሩ እዩ ዝግለጽ? ኣገዳሲ ሕቶ ስለ ዝኾነ ኣብቲ ኮንስቲቱሽን፣ ንገብረሉ ይህን ምሂን ኣብ ዝበሃለሉ መንነትና ከም ደቂ ሃገር ክንገልጽ ኣለና። Who are we? መን ኤርትራዊ? ክትምለስ ዘለዋ ሕቶ እያ። እሞ ሕጂ ንሕና እዚ ክብል፣ ኣነ ሕጂ ንኣብነት ብኢደይ ክህብ እኽእል። ግን ናይ ኣብዝሃ ርእይቶ እንዲ እቲ ድውሰን፣ ሕጂ ኣነ እቲ ፓራሜተር ሴት ክገብር እኽእል። ሕጂ ኤርትራዊ ክትብሎ እዚ ዘማልእ ክኸውን ኣለዎ። እዚ ግን this is my personal ታሽሚ ማለት እዩ። እምነት። ሓደ ሃገራዊ ርእይቶ ክሳዕ ዝህልወና ብዛዕባ ሓደ መን እዩ ኤርትራዊ ዝብል፣ ሕጂ ነዚ ስታክ ክንገብረሉ ይንኽእል ኢና ማለት እዩ፣ ኣብዚ ናተይ ኣረዳድኣ። ካብኡ ሓሊፉ፣ እታ ሃገርን እታ መንግስትን ናይ ብሓቂ፣ ፈላሊና ክንሪኦ ኣለና። እዚ ኣገዳሲ እንታይ ሽሙ እዩ። እቲ ሃገራዊ ዓላማን ናይ መንግስቲ ዓላማን ክንሕበን እንድሕር ኮይና ከም ኤርትራ፣ ከም ኤርትራውያን፣ እታ ኤርትራ ነቲ መሰረታዊ ጠለባት ናታ ክትምልስ ኣለዋ። ዋይ ሕጂ ንኣብነት እዚ መንእሰይ ስቑሉ ዝውሕዝ ዘሎ? እታ ሃገር ነቲ ወዲ ሃገር ኣብታ ሃገር ክዓብን ክስስንን ትፈቅድ የላን። ኣይቀሰነትን ኣላ ማለት እዩ። ሕቶ ናይ ባንዴራ ሕጂ ንበሎ ንኣብነት ሓደ ኣብ መሰረታዊ ነገራት ገለ ክንሰማማዕ ኣለና ክንብል ከለና ስቕልና ኣይኮንና ንድርብዮ ዘለና። ንኣብነት ናይ ሕገ መንግስቲ ንግደፎ ዝዓብይ እዩ። ወላ ሕቶ ባንዴራ ሕጂ ሕቶ ባንዴራ ሕጂ ክነልዕሎ ከም ኢሹ ኣብዚ ግዜ እዚ ዓብይ ኢሹ ኮይንና ኣይኮነን፣ ግን ንሱ ንባዕሉ ናይ ሲምቦሊክ ሕቶታት ስለ ዝኾነ ናይ ሲምቦልስ ናትና ምልክት፣ ታሽሙ ስለ ዝኾነ እዚ ንባዕሉ ሓደ ካብቲ፣ ብደቂቑ ክንካታዓሉ ዝግባኣና ነጥብታት እዩ። እታ ባንዴራ ናትና ርእይቶ ናይ ኤርትራውያን ክህልዋ ኣለዎ። እሞ እዚታ ብዙሕ ታሽሙ ዘይተመለሰ ሕቶታት ሒዝና ንጓዓዝ ስለ ዘለና ግድነት እዩ እቲ ይህን ይህን ምበሃል ግድነት እዩ። ኣብ ሓደ ቅድሚ ኮንስቲቱሽን ምግባርና ኣብ ሓደ ኮንስቲቱሽን ኣሰምብሊ ምእካብ እቲ ኩሉ ነገር እንታይ እዩ? ምስጢር ናይ ጸገማት ናትና ኣብ ምእካብ እዩ። እዚ መንግስቲ እዚ ምእካብ ዝበሃል ነገር ኣይፈቱን እዩ። ውልቀ መላኺ እዩ ዘለና። እዚ ክለግስ ኣለዎ እዚ። Thank you። ዘሩ፣ መምህር ዘሩ፣ ካይንገድፋ እታ ናይ ዕቑባይ ብቐዳማይ ደልዓላ ደይንማልኣ ኣብ ውሽጢ እቲ መንነት። እወ፣ ሕጂ ኣነ ኣብኡ ገጸይ ክኸይድ እውን ኢለ ነይረ። ስለዚ እቲ መንነት ብሓፈሽኡ፣ ይምለስ ስለ ዘሎ፣ ይምለስ ኸውን ኣብኡ እንከሎ ኢለ እምበር ቀጽል። ናይ ዕቑባይ ወ ዕቑባይ እወ። ሓውና ዕቑባይ እቲ፣ ናህና፣ ወለዶ መዓት ሲቪክ ስፒሪት ነይሩ። ሄሎ። ሃሎ። ሰምዓኒ ኣለኻ? እወ፣ ሰምዓካ ኣለኹ። ጠፊእካ ጸኒሕካ። ታሽሙ ባዕላ ኣነ ሒዛ የለኹን። ኤኒወይ፣ ደሓን። ናብታ ናይ ዕቑባይ ዶ ቅጽል? እወ፣ እወ። ሕጂ፣ ሓውና ዕቑባይ ኢሉ፣ ኩሉ ሰብ፣ ንኩሉ ሰብ ዘገድስ ኣርእስቲ ኢሉ እቲ ወለዶ፣ ሓድሽ ወለዶ ሲ ከምቲ ናህና ኣይኮነን። ሕጂ ምስ ተሰደስኒ ናይ ንእሽተይ ዓድታት ማይ ተመናይ ዝብል ኣነ ሕጂ ርእየ ሓቁ እዩ። ደቂ ማይ ተመናይ፣ ደቂ ባሻውል፣ ዋል ብዙሕ ርእየ ዓድታት። ሕጂ ኣብተን ናይ ማይ ተመናይ ኣብነት ናይ ታሽሙ ክገብር። ሕጂ እቲ ሕቶ እንታይ እዩ? እንታይ ኮይኑ እዚ መንነትና ይመራሳሕ ዶ የለን? ኣብ ዕድሜናስ ነውሪ ዶ ኣይኮነን? ሓቂ ኸዓ ሓው ዕቑባይ ግን እዚ ስለምንታይ ከምዚ ዘጓንፎ ዘሎ? ሓደ ከምታ ቅድም ዝበልናያ እዚ ጥቁዕ ናይ ሶሻል ኢንጂነሪንግ ናይ ህግደፍ እዩ። ልክዕ። እወ፣ ሶሻል ኢንጂነሪንግ ናይ ህግደፍ፣ ድንጉር መምህር ተሊካ እንታይ ትኾን መምህር ዘርኡ ትደናገር። ሕጂ ካብ ድንጉር መምህር ካልእ እንታይ ኢሎም ህዝባዊ ግንባር ወይ ህግደፍ ኣብ ኣስመራ ዩኒቨርሲቲ እትው ምስ በሉ ነቶም መጀመርያ ናይ ኣስመራ ዩኒቨርሲቲ ተምሃሮ ኣኪቦም እንታይ ኢሎሞም? እስኹም ደርጊ ዘርኣኩም ዕንጉለ ኢኹም። ካብ ደርጊ ዘርኦ ዕንጉለ፣ ኣራንሺ ክንጽበ ኣይኮናን ኢሎሞም። ኣስማት ክጠቅስ ይኽእል እየ ናይቶም ከምኡ ዝበሉ ፈሊጥ ናይ ህግደፍ። ሕጂ ነቶም ዕንጉለ ዝበልዎም ኣራንሺ ክገብርዎም ፈቲኖም ማለት እዩ። ኣይ ዕንጉለ ኣይ ኣራንሺ ክገብሮም እዮም ኣብ መንጎ ማለት እዩ። ሕጂ ካልእ እቲ ኮሚኒስት ተኣታትዋ እዮም ኣትዮም። የስ። እቲ ቨርዥን ናቶም ስኒ ንባዕሎም ዘይድና እንታይ ይብሉ ኣለዉ? ሕጂ ንገዛእ ርእሶም ስለ ከማና ተጋደልቲ ክንፈጥር። ኖ። ንኤርትራ ናብ ተጋደልቲ ክቕይርዋ ኣይኮነን ትሕቶ። ንሶም ናብ ሲቪል ሶሳይቲ መጹ። እታ ሲቪላዊት ኤርትራ ኸዓ ብተሳትፎ ደቃ እንተኣሽማት። ሕጂ ስልጣንያዊ ኣተኣታትዋ ኣይኣተውዎን። እዚ ህዝቢ እዚ ስልጣነ ዝጸምእ ህዝቢ እዩ። ሓደ ካብቲ ቃልስና ኣምሓራ ምኻድ ስለ ዝኸልኡና ንሕና ነብስና ሰሪዕና መንነትና ሒዝና ንቕድሚት ክንስጉም ንኽእል ኢና። ክንነግድ ንኽእል፣ ክንምህዝ ንኽእል፣ ፋሕተርተር በሃልቲ ኢና። ናብዚ መጺ፣ ነዚኣ ኣሕዲጎሞ። ሕጂ እቲ ተኣታትዎም ግጉይ ስለ ዝነበረ። ካልእ እቲ ተዓላማይ፣ ተዓላማይ እሞ ንውሰዶ፣ ሓው ዕቑባይ፣ ኣይ ሆፕ ይሰምዓኒ ህሉ። ተዓላማይ ካብ ዝኾነ ቦታ የምጽዎ፣ ካብ ቀላይ በዓል ሴት ድዮም ደምጽዎ፣ ካብ ማይ ጻዕዳ ድዮም፣ ካብ መራጉዝ ድዮም፣ ካብ ወንስሩኽ ድዮም፣ ካብ ዝኾነ የምጽዎ ተዓላማይ። ተዓላማይ ወዲ 19 ድዩ ክንደይ እዩ ዝኸውን? 18? 17? ግሬድ 11 ወዲ 17። ኤሪጎ፣ ንእሽቶ እዩ። ሕጂ መጺኡ ነታ ሃገረ ኣብ ኤርትራ ሓንቲ ስድራ ቤት፣ ሓንቲ ፋሚሊ፣ ሓደ ኢንቫይሮንመንት ዝኹስኩሶ ዝነበረ ንዑ መጺኦም ሻዕብያ ማሕ ይሃርሙሉ። እታ መንነቱ ኣብቲ ታዕሊም ምስ ከደ ይሃርምዋ። ሓድሽ መንነት ክህብዎ ይፍትኑ። ንባዕሎም እንታይ መንነቶም ኣይፈልጡን እዮም። ዘይካ ምግዳል። ዘይብቕዓቶም እኮ እዩ። ወይ ይህብዎ፣ ኮንፊውዝ ዝገብሮ። ብውሑዱ ግን ነታ ናይ ቀደሙ ይሃርምዋ። ሓድሽ መንነት ክህብዎ ፍትኑ። እቲ ሓድሽ መንነት ከዓ ርግእቲ ኣይኮነት። ኢንተሊጅብል ኣይኮነት። ኢንተሊጅብል ማለት ሲ፣ ኤርትራ ማለት ከምዚኣ ከምዚ ንብሎ ዘለና፣ ከምዚ ክትከውን ኢኻ ንደልየካ ገለመለ ኣይብልዎን እዮም። ንመንነቱ ከዓ የኽብርዎን እዮም። ሕጂ እታ መንነቱ ተሃሪማ፣ ሓድሽ መንነት ከዓኒ ኣይሰረጾን። ሳልሳይ፣ ምስ ተሰደ ሽዑ እንታይ ይገብር? ካብ ሳዋ ዝተባህራ መንነት ማ ጠጠው ክትብል ኣይከኣለትን። ሕጂ ናበይ ይኸይድ? ባክ ናብታ ቀላይ በዓል ቴት ወይ ከዓ ማይ ተመና ይኸይድ። ናብታ ድጀመራ። ሕጂ እዚ ግዝያዊ ሕማም እዩ በሃላይ ኣነ። ግዝያዊ ሕማም እዩ። ሃገረ ኤርትራ ዳሕራይ ከዓ ኣብ መንጎ ወለዶታት ከዓ ኩሉ ግዜ ዲፈረንስስ ኣሎ። ከማና ኣልትሪስቲክ ኩን ክንብሎ ኣይንኽእልን ኢና። ሕጂ እንታይ እዩ ኣብቲ ናይ ኮሚኒስት ተመክሮ እንድሕር ርኢናዮ፣ እቲ ዝተዓለመ፣ ክዕለም ምስ መፀ ጭፍልቕልቕልቕልቕ የብሎ፣ ብፍላይ እቲ ኮሚኒስት ኣከያይዳ። ሕጂ ሕነ ክፈዲ ከሎ እንታይ ይገብር? ኣብቲ ዝዕለም፣ ኔክስት ዝዕለም ኣብኡ እዩ ሕነ ዝፈዲ። ምክንያቱ እቲ ዝደኸመ እቲ ከምኡ ስለ ዝኾነ። ካብ ዘየሎ ጨፋሊቑ ሓደ ክሰርሕ ስለ ዝፍትን እኮ እዩ። እወ፣ እወ። ሕጂ ንባዕልና እቶም ተጋደልቲ ንበሃልሲ ኮንፊውዝድ ኤርትራውያን ኢና። እታ ናይ ቀደም ኤርትራ ርግእቲ እያ። መንነታ ትፈልጥ፣ ካበየናይ ኩርናዕ ዓለም ትሪኦ። እዞም ብፎርሙላ ናይ ኮሚኒዝም ዝተደናገርና ከይዓበና ከለና ግን ንባዕልና ድንጉራት ፐርሰናሊቲ ኢና። ከም ንሓንሳ ክጥዕመና ከሎ ሓበሻ ንኸውን፣ ክጥዕመና ከሎ ካልእ ንኸውን፣ ንሓንሳ ኮሚኒስትስ ንኸውን፣ ንሓንሳ ገለ ተቐያያሪ መንነት እዩ ዘለና ንሕና። ንሕና ንህዝቢ ክንምህር ኣይንኽእል ኢና። ንባዕልና ኢና መጀመርያ ክንምሃር ዘለና። እዚ ህዝቢ እዚ እንታዋይ ከነጽንዖ ኣለና። እዚ ህዝቢ እዚ ከዓ ኣብ ውሱን ተመክሮ ተበጊስካ ኢኻ ከተሰልጥን ትኽእል፣ ክትዓቢ ትኽእል። ካብ ዚሮ ክትዓቢ ትኽእል ኢኻ። ሕጂ ብግሮስ ኔጌሽን ኢና ኣቲናዮ። ክንኣትዎ ከለና ነዚ ህዝቢ፣ ነይረን ድዮ? ግሮስ ኔጌሽን ማለት ነቲ ኩሉ ጠቕላላ ትሕዝቶ ናይቲ ህዝቢ ካይፈለጥናዮ ነጺግናዮ። እወ፣ ነጺግናዮ። ነጺግናዮ። ብግሮስ ኔጌሽን ጌርካ ንቕድሚት ረእዮ ራሻ ወርሒ በጺሖም ነብሶም ግን ክሳብ ሕጂ በይ ኣለዉ፣ እንታይ ኮይኖም ኣለዉ ንሪኦ ኣለና። ሕጂ እዚ ጉዳይ እዚ መዓት ኮንፊውዥን ስለ ዝፈጠረ እኺልና ናብቲ ሓቀኛ መንነት ናይቲ ህዝቢ ንኸይድ፣ ካብኡ ተበጊስና ከመይ ዘመናዊ ንገብሮ፣ ኣየናይ ሸነኽና እዩ ንቕይሮ፣ ኣየናይ ሸነኽና እዩ ንዕቅቦ። እዚ እንዳፈለጥና ንረግጾ እንዳፈለጥና ክንከይድ መታን ህዝብና ይጋባእ። ብኩሉ ዓቕምታቱ ገይሩ ከዓ እንደገና ሃገረ ኤርትራ ይሰርታ። Thank you. ዞሩ። ኦኬ፣ ክብረኣብ፣ ቁሩብ ግዜ ኣለና። ወስኸላ ማለተይ፣ እንታይ ሽሙ እንድዩ? እናተመላላእኻ እንድዩ? እወ፣ እወ። ሕጂ፣ ሓደ ብጣዕሚ በልሕ፣ ሰብ እዩ። ብሳዋ ኣቢሉ ዝሓለፈ። ሕጂ እንታይ ይብለኒ? ንኣኹም ገይሮም ዝቕጥቅጡኹም ታሪኽ ይምህሩና ነይሮም፣ ታሪኽ ኢሎም ኢሉኒ። ሕጂ ነዞም ጀብሃሲ ዝገብሩኹም ካልእ ነገር እኮ እዩ ኢሉኒ። ሕጂ እንታይ እዩ፣ እቲ ዝሕብረካ፣ እቲ ሓደ ሸነኽ ናይቲ ቃልሲ ናይ ብሓቂ ብካልእ መልክዕ ገልፅዎ ኣሎ ንበሉ። ማለተይ ቁሩብ ሲቪል ቋንቋ ክንጥቀም፣ ሪሊ ብዘይኮነ ገልፅዎ ኣለዉ ማለት እዩ። ሕጂ፣ እንድሕሪ፣ ናቶም ታሪኽ እሞ ከዓ ስኡልካ ብዛዕባ፣ ናቶም ወታደራዊ ዕንደራ እንድሕር ኮይኑ እቲ ታሪኽ፣ ታሪኽ፣ ኣይ ቲንክ ንሰብ ታሪኽ ትገድፎ ሓይሽ። ኣነ ንኣቱ ከምዚኣ ኢለ ክሓልፋ ደሊ ማለት። ስለዚ ዝምህርዎ ዘለዉ እውን፣ ሓደ ብቑዕ ዜጋ ዝፈጥር ዓይነት ታሽም ትምህርቲ ይኮነን ዘቕርብሉ ዘለዉ እቲ መንእሰይ። ካብኡ ሓሊፉ እንታይ ከኣብለኒ? ያኸ ጸሚምና ነርና ኢሉኒ። ሕጂ ካብታ ቲቪኦም፣ ካብታ ሬድዮም እኳ ወጻና። ብዛዕባ ፈንቅል፣ ብዛዕባ ገለ ለይትን መዓልትን በዚ ጥራይ እዮም። ክንደይ ዓመታት እንተልካ በዚኦም፣ እንታይ ክገብሩና ጸኒሖም ገለ መለ ብለኒ። ሕጂ እንታይ ማለት እዩ? እቲ ኩሉ ዝካየድ ዘሎ ፈራ በዚ መንግስቲ እዚ፣ ጥዕና ዘለዎ ሕብረተሰብ ንምምስራት ኣይኮነን። እንታይ ይገብሩ ኣለዉ ከማን? ኣይ ሆፕ ዘይ ኒው። ግን በዚ ገባብ እዚ ኮንካ ሕብረተሰብ፣ ትምስርት፣ በዚ ገባብ እዚ ኮንካ ነቲ ሕብረተሰብ ትሃንጽ፣ ወይ እታ ኔሽን ቢልድ ትገብር። እቲ ዝግበር ዘሎ ዕንደራ ሪሊ ገበን እዩ። ኣነ ብገበን እየ፣ ዝገልጾ። ስለዚ፣ ናይ ብሓቂ ጠጠው ክብል ኣለዎ። እዚ ዕንደራ ናይዚ መንግስቲ እዚ ናይ ብሓቂ ጉድኣት እዩ። ነቲ ሕብረተሰብ ጉድኣት እዩ። ከምዚ ምሻለ ሓደ ቫይረስ ንሓደ ጥዑይ ሰብ እንታይ ዝገብሮ ቫይረስ ናይቲ ሕብረተሰብና እዮም እዚኣቶም እየ ዝብል ኣነ ብወገን። እዚ ክለግስ ዘለዎ እዩ እሞ፣ እምሂን ተባሂልና ጥራሕ እቲ፣ ብቑዕ ሃገር ክንስርት ንቀላጠፍ እየ ዝብል። Thank you። ግርም፣ ወተስፉ፣ ኣዴታተይ ክምስላ እንከለዋ ሲ ድሕሪ ሰለፋ እንታይ ተረፋ ኢለን ይምስላ። ሕጂ እቲ ኩሉ እክብ ድምር ናይዚ ክትገልጾ ዝጸናሕኩም ኣብዚ ሕጂ፣ ንኤርትራ ኣብ ቀራና መገዲ እንተበልኩ ይሓይሽ። ኢትዮጵያ ኣብ ናይ ለውጢ ማዕበል፣ ከቢድ ማዕበል ኣላ። ኣይተ ኢሳያስ ኣፈወርቂ ከዓ ናብቲ ማዕበል፣ ሒዙና ኣትዩ ኣሎ። ስለ ዝኾነ ወላ እቲ ኤሪትሪያን ኣይደንቲቲ ኦር መንነት ወይ እንታውነት እንብሎ እውን፣ ክንዛረበሉ ዕድል፣ ኣይረኸብናን ከም ህዝቢ። ቡይና ንዛረብ ዘለና። ስለዚ፣ ኪዳነ ሓደ፣ 3 ደቂቕ ኣለና። መዛዘሚ ክትገብረሉ ትኽእል እንተሎ። እታ ዜግነት፣ ትብል ኣርእስቲ ክንሕዛ ንዝመጽእ ዘሎ ኣኼባ እሞ እወ። ኣብታ ዜግነት እታ ምህናጽ ሃገርን እዛ ሕጂ ኤርትራዊ መንነትን፣ እዘን ክልተ ርእስቲ ክልተ ሰንበት ድሕለፍካየን ምስኡ እንዳሓዋወስና እታ ዜግነት ዝያዳ ክንገልጻ፣ ምኽንያቱ ንድሕሪ ሕጂ እውን ብጣዕሚ ገዳሲት ስለ ዝኾነት በሃላ እያ ኣነ። እወ። ካልኣይ እቲ ተሳትፎ ናይ ሰማዕቲ ብጣዕሚ ኣገዳሲ ስለ ዝኾነ፣ ምናልባት ሕጂ ንግህ ስለ ዝበለ ንምዕራብ ኣሜሪካን፣ ንምዕራብ ካናዳን ቁሩብ ከጸግሞም ይኽእል፣ ግን፣ ዝገበሩ ገይሮም ክሳተፉ ንዕድም። ምኽንያቱ ንሕና ናይ ወለዶና መንጸብረቕታ ኢና። ግን እቲ ሓድሽ ወለዶ ይሳተፎ ስለ ዘየለ እቲ ቃልሲ፣ ኣዝዩ የሰክፈና ኣሎ እሞኒ ነቲ ሓድሽ ወለዶ ከዓኒ፣ ማለትኒ ዝዓበየ መጸዋዕታ የቕርብ። ምኽንያቱ እቲ ጉዳይ ሕጂ እቲ ሕቶ እንታይ እዩ? ንሕና ጠጠው ንበል፣ እቲ ሓድሽ ወለዶ ጥራሕ ኣይተወ፣ ማለትሲ ዘንባዕ እዩ ዘሎ እሞ ካብ ሓደ ዘንባዕነት ናብቲ ካልእ ክንሰግር ማለት ኣይኮነን። ዲስኮኔክት ናይ ወለዶ ከጓንፎ፣ ኣጓኒፍና ኣሎ ሕጂ እሞ ብሓባር ኮይና ብጉዳይ ሃገር ክንላዘብ። ቀንዲ ቀንዲ ኣገዲሱ ዘሎ ህዝቢ ኤርትራ ባዕሉ እዩ ሽግሩ ዝፈትሕ። ባዕሉ ሽግሩ ክፈትሕ ተደይተሲኡ ብውሱን ጉጅለ ወይ ከዓ ብደገ ክፍትሓሉ ከም ዘይክእል ሽግሩ እዚኣ ፈሊጡ ከዓ ተቐዳዲሙ፣ ማለትኒ እጅጉ ሰብሲጉ ክኣትዎ ኣለዎ። ሕጂ ምጽባይ ማለት እንታይ ማለት እዩ? ከምቲ ብቀዳማይ ዝበልናዮ ነቲ ተኣሲሩ ዘሎ ከነውፃካ ኣይንኽእልን ኢና። ቀስ በል ጽንሓና ክሳዕ ንጠራነፍ ንብሎ ኣለና ማለት እዩ። እኹል ናይ ተቃውሞ ሓይሊ ኣሎ። ኩሉ ቃወም ኣሎ። ኩሉ ለውጢ ደሎ። ነብሱ ከመይ ይሰርዕ ግን ጠፊእዎ። ልክዕ። ጠፊእዎ ህልም ኢልዎ ከመይ ልክዕ፣ ይሰርዕ። ልክዕ። ክሪቲካል ማሲ ተበፂሑ እዩ። እቲ ሃገራዊ ሓይሊ ንብሎ ስንፈት ናይቲ ሃገራዊ ሓይሊ ንኤርትራ ፃወተላ ኣሎ። ሕጂ ንህግደፍ ምሕማይ ገዲፍና ንሕና ንባዕልና ከም ዝሰነፍና ሃገርና ክንሰርዕ እዚኣ ካብ ነፍሲ ወከፍና ካብ ነብሱ ክነቅል ኣለዎ ሰብ። ኣነ ኦኬ። ክብረ ኣብን ሕጂ እዚ ነዚ ዓዲ እዚ ከመይ ጌርና ሞቢላይዝ ንገብሮ ምኽኣል ስኢና የለና። እስኻ ኸ ኣብ ለንደን ኣንተርዮ ከምኡ ነፍሲ ወከፍና ከዓኒ ከመይ ጌርካ ኦኬ፣ እቲ ኪዳነ፣ ሕቶ እኮ ቃለሱ ዝደልዩ ከመይ ጌርካ ተቃልሶም እዩ እምበር ኩሉ ብሓንሳ ክቃለስ ኣይኮነን። እዚ መደብና ብዚ ንፈጽም። ክቡራት ተኸታተልቲ፣ ላይኖም መደብና ብዚ ፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደበትና ክሳዕ ንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት ተሳትፎኹም ኣይፈለየና።